ኢየሱስ ክርስቶስ ጎይታ እዩ። ጸጋ ጎይታና ኢየሱስ ክርስቶስ፣ ሰላም እግዚኣብሔር ምስ ነፍሲ ወከፍኩም ይኹን። እንቋዕ ብሰላም ድማ ካብ ዝሓለፈ ዓርቢ ናብዛ ዓርቢ እዚኣ ድማ ብረድኤት ኣምላኽ፣ ብደገፍ መንፈሱ፣ ብደገፍ ጸጉኡ እግዚኣብሔር ይመስገን ጎይታ ኣሳገረና። እግዚኣብሔር ይመስገን ኣምላኽ ረዲኡና ድማ ሎማዓንቲ ናብዛ መዓልቲ እዚኣ በጺሕና ኣሎና። ናብዛ መዓልቲ እዚኣ ክንመጽእ ካብ ብገዛ ርእስና ኣይኮነን፣ እግዚኣብሔር ስለ ዝረድኣና ግን ንበሩ ስለ ዝበለና ግን ጎይታ ይባረኽ ኣሎና። ስለዚ ብቐጥታ ናብ ትምህርትና ክንከይድ ኢና። ናይ ሎማዓንቲ ትምህርትና ተኸታታሊ ካብ ዝሓለፈ ዓርቢ ዝጀመርናዮ ካልኣይ ክፋል እዩ ዝኸውን ዘሎ። ካብ ጸሎት ጳውሎስ እንታይ ንመሃር ወይ ድማ ነጊረኩም ነይረ ብዝሓለፈ መዓልቲ፣ ንዑ ምስ ጳውሎስ፣ ምስ ሃዋርያው ጳውሎስ ንጸሊ ዝብል ነገራት እግዚኣብሔር ይመስገን ክንመሃር ኢና ኢለኩም ነይረ። ኣምላኽ ይመስገን ኣብ ዝሓለፈ ሓፈሻዊ መእተዊ ሃዋርያ ጳውሎስ ከመይ ዓይነት ናይ ጸሎት ሰብ ከም ዝነበረ ሓፈሻዊ ርኢና ነይርና። እግዚኣብሔር ይመስገን ጳውሎስ ወፂኡ ወንጌል ዝሰብኽ ጥራሕ ዘይኮነ፣ ዓዲ ዓዲ እንዳኸደ ቤተ ክርስቲያናት ዝምስርት ጥራሕ ዘይኮነ፣ ሃዋርያ ጳውሎስ ሓደ ካብቲ ኣዝዩ ዘሐጉስ ዝነበረ ነገራቱ ናይ ጸሎት ህይወቱ ምንባሩ ሓፈሻዊ ርኢና ነይርና። ስለዚ ኣብኡ ግዜ ክወስደልኩም ኣይደልን። ኣምላኽ ይመስገን፣ ቅድሚ መጀመርታ ክንጽሊ ኢና። ድሓር ግን ኤፌሶን ቀዳማይ ምዕራፍ ከፊትና ድማ እግዚኣብሔር ይመስገን ናብ ትምህርትና ክንከይድ ኢና። ኣምላኽ ይመስገን። ስለዚ ቅድሚ ምጅማርና ግን ኦንላይን ዘለኹም ኩላትኩም እግዚኣብሔር ይባረኽ። ካልኦት ሰባት እውን መታን ክሓብሩና እግዚኣብሔር ይመስገን። ኣምላኽ ድማ ንኩላትና ብሓባር መታን ክምህረና እግዚኣብሔር ይመስገን። ንካልኦት ሼር ክትገብርዎም ብፍቕሪ ኣምላኽ ይነግረኩም ወይ ድማ የተሓሳስበኩም፣ ይሓተኩም። ብተረፈ ግን ክንጽሊ ኢና። ጎይታ ይመስገን። ህያውን ዘላለማውን ዝኾንካ ብሩኽ ሰማያዊ እግዚኣብሔር ኣምላኽና ተመስገን፣ ነመስግነካ ኣሎና። እግዚኣብሔር ካብ መዓልቲ ናብ መዓልቲ፣ ካብ ሰሙን ናብ ሰሙን ክንሳገር እግዚኣብሔር ኣምላኽ ኣቦ ንስጉምትና ተጽንዕ፣ ካብ እንሪኦን ዘይንሪኦን እግዚኣብሔር ኣምላኽ ኣምላኻዊ ሓለዋኻ፣ ኣምላኻዊ ጉስነትካ ኣብ ህይወትና ዓብዪ ስለ ዝኾነ እግዚኣብሔር ነመስግነካ ኣሎና። ኣይ ብሓይልናን ኣይ ብክእለትናን እግዚኣብሔር ግናኸ እግዚኣብሔር ጸጋኻ በዚሑልና፣ እግዚኣብሔር ኣምላኽ ደገፍ መንፈስካ በዚሑልና፣ እግዚኣብሔር ኣምላኽ ንስኻ ረዲእኻና ሓሊኻና ጎይታ እግዚኣብሔር ናብዛ መዓልቲ እዚኣ በጺሕና ኣለና እሞ ክብሪ ንሽምካ ይኹን። ሰማያዊ ኣቦ ሕጂ ድማ ንጽሊ ኣሎና። እግዚኣብሔር ኣምላኽ ኣቦ ብሓቂ ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። እቲ መንፈስ ግና ምእንቲ እቶም ቅዱሳኑ ብዘይንገር እህህታ ይልምነልና ዝብል ኣብ ዝሓለፈ ሰሙን ከም ዝረኣናዮ እግዚኣብሔር ኣምላኽና ኣቦ ብሓቂ እንታይ ከም ንጽሊ፣ ከመይ ከም ንጽሊ፣ ኣየናይ ከም ዘኽብረካ፣ ኣየናይ እውን ከም ዘየኽብረካ እግዚኣብሔር ኣምላኽ ኣቦ ንምፍላጡ ንዓና ኣዝዩ ይሽግረና እዩ እሞ ጎይታ እግዚኣብሔር ኣምላኽ ብምርሒት መንፈስካ ምጽላይ ክንክእል እግዚኣብሔር ኣምላኽ ብኹሉ መንገዲ ክትረድኣና ንጽሊ ኣሎና። ሰማያዊ ኣቦ ሕጂ ድማ ካብ ጸሎት ባርያኻ ጳውሎስ ክንመሃር ከሎና እግዚኣብሔር ኣምላኽና እንመሃሮ ዘበለ ቃል እግዚኣብሔር ኣብ ልብና ክተርፍ እሞ እግዚኣብሔር ኣምላኽ ኣቦ ንኹሉ ኩነታት ናይ ጸሎትና ክልውጦ፣ እግዚኣብሔር ኣምላኽ ድሌታትና ክልውጦ፣ ትምኒታትና ክልውጦ፣ እግዚኣብሔር ኣምላኽ ውሽጣዊ ናፍቖታትና ክልውጦ ብጎይታ ብየሱስ ክርስቶስ ሽም ንጽሊ ኣሎና። መንፈስካ ጥራሕ ይምሃረና። እግዚኣብሔር ኣምላኽ ንስኻ ጥራሕ መሃረና። እግዚኣብሔር ኣቦና ብነገር ኩሉ ክብሪ ንዓኻ ይኹን። ንዓይ ንባርያኻ ድማ ብመንፈስካ ትረድኣኒ ይጽሊ ብጎይታ ብየሱስ ክርስቶስ ሽም ኣሜን። እግዚኣብሔር ይባረኽ። ኤፌሶን ቀዳማይ ምዕራፍ ቁጽሪ 15 ክሳዕ 22 ዘሎ ቶሎ ኢለ ከንብቦ እየ። መጽሓፍ ቅዱስ ሒዝኩም ዘለኹም ምሳይ ክትከፍትዎ ደስ ይብለኒ። ምኽንያቱ ሓቢርና መጽሓፍ ቅዱስ እናረኣና ክንመሃር ስለ ዘሎና። ስለዚ እግዚኣብሔር ይመስገን። ወይ ድማ ፖስት ትገብሩ ኣሕዋት ተደኣ ኣለኹም ሓግዙኒ። ኤፌሶን ቀዳማይ ምዕራፍ ቁጽሪ 15 ክሳዕ 22 ቶሎ ኢለ ከንብቦ እየ። ስለዚ ኸኣ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኹ፣ ብጸሎተይ እናዘከርኩኹም ከየብኮርኩ ስሌኹም እመስግን ኣለኹ። ኣምላኽ ጐይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም፣ እሞ ዒንቱ ልብኹም በሪሁ፣ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጐይትነትን ዝስመ ዘበለ ስም ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ እግሩ ኣግዝኦ። ኣብ ልዕሊ ኩሉ ኸኣ ርእሲ ምእንቲ ክኸውን ድማ ነታ ማሕበሩ ወፈዮ። ንሳ ኸኣ ስግኡ ናይቲ ኩሉ ኣብ ኩሉን ዝመልእ ምልኣቱ እያ ይብል ሃዋርያ ጳውሎስ። ኣብዚ ክንርኢ ከሎና እግዚኣብሔር ይመስገን፣ መጀመርታ ሓደ ሕቶ ክንሓተት ደስ ይብለና። ጳውሎስ ንምንታይ እዩ ከምዚ ነገር ኣብ ህይወትኩም ክኸውን እጽልየልኩም ኣለኹ፣ ከምዚ ነገር ኣብ ህይወትኩም ክፍጸም እጽልየልኩም ኣለኹ ንዝብል ዋይ እዩ ጳውሎስ ዝጽሊ ዘሎ እንተ ኢልኩም፣ ንሓደ ነገር ክነግረኩም። መንፈሳዊ ነገር ንሕና ጥራሕ ስለ ዝደለናዮ ወይ ድማ ባዕልና ንገብሮ ነገር ኣይኮነን። መንፈሳዊ ነገር ካብ እግዚኣብሔር ኣብ ህይወትና ዝፍጸም ኩነት እዩ። እዚኣ ጸሓፍዋ። ንምንታይ እዩ ጳውሎስ ከምዚ ኩኑ፣ ከምዚ ኩኑ፣ ከምዚ ኩኑ ጥራሕ ዘይበለ? ኣነ እንታይ ይብል? ከምዚ ክትኮኑ እጽልየልኩም ኣለኹ። እዚ ነገር ኣብ ህይወትኩም ክፍጸም እጽልየልኩም ኣለኹ። እዚ ነገር እዚ ኣብ ህይወትኩም በቃ ክከናወን እንታይ ይገብረልኩም ኣለኹ? ይጽልየልኩም ኣለኹ። ስለዚ እንታይ እዩ ዝብል ሕቶ እየ ዝሓትት ዘለኹ። ዋይ እዩ ጳውሎስ ምጽላይ ኣድለዮ እንተ ደኣ ኢልኩምኒ፣ መንፈሳዊ ነገር ካብ ኣምላኽ ናብ ህይወት ቅዱሳን ዝግለጽ እምበር ባዕሎም ኣብ ህይወት ባዕሎም ቅዱሳን ዘምጽዎ ነገር ጥራሕ ኣይኮነን። ስለዚ ሓደ ሓደ ግዜ ክነስተውዕሎ ዝግብኣና ነገር፣ ምእመናን ክኾንዎ ንደልዮ ነገር ወይ ከዓ ህይወትና ክንኮኖ ንደሊ ነገር ብብዝሒ ጻዕርናን ክእለትናን ዘይኮነ፣ ኣምላኽ እዩ ኣብ ህይወትና ዝገብሮን ዝፍጽሞን። ምናልባት ናትና ግደ ክህሉ ይኽእል ይኸውን፣ ግናኸ ናትና ግደ ኣዝዩ ሒደት እዩ፣ ኣዝዩ ንኡስ እዩ። ነገር ግን እግዚኣብሔር ይመስገን፣ ሃዋርያ ጳውሎስ ኣምላኽ ይመስገን ማለቱ ኮይኑ፣ ኣምላኽሲ ነዚ ነገር እዚ ኣብ ህይወትኩም ክገብሮ፣ ኣብ ህይወትኩም ክፍጽሞ፣ እዚ ነገር ኣብ ህይወትኩም ክግለጽ፣ እዚ ነገር እዚ እጽልየልኩም ኣለኹ ይብሎም። ኣምላኽ ይመስገን። ስለዚ ሃዋርያ ጳውሎስ ንቅዱሳን ከምዚ ካብ ጸለየሎም ሓደ ነገር ከተሓሳስበኩም ደሊ። ኣብ ህይወትኩም ዘሎ መንፈሳዊ ናፍቖት፣ ኣብ ህይወትኩም ዘሎ ክፍጸም ትደልይዎ ነገር፣ እዚ ሕጂ ሎማዓንቲ ንመሃሮ ነገር እውን ኩንዎ ኣይኮንኩን ዝብል ዘለኹ። ኣምላኽ ኣብ ህይወትኩም ክገብሮ፣ እዚ ጸሎት እዚ ኣብ ኣምላኽ ቅቡል ዝኾነ ጸሎት ስለ ዝኾነ፣ ተረዲኡና ብምርዳእ ብምስትውዓል እዞም ዝስዕቡ ጸሎታት ክንጽሊ መታን እየ። ስለዚ እግዚኣብሔር ይመስገን፣ መንፈሳዊ ነገር ካብ እግዚኣብሔር ኣብ ህይወት ቅዱሳን ዝፍጸም ዝከናወን ነገር እዩ። ሃዋርያ ጳውሎስ ኩሉ ግዜ ክጽሊ ከሎ፣ ሕጂ ኣብ ቦታ ጸሎት ምስ ጳውሎስ ናብ ቦታ ጸሎት ክንኣቱ ደልየ ኣለኹ። እግዚኣብሔር ይመስገን፣ ኩላትና ሓቢርና ኣምላኽ ይመስገን። እስኪ እግዚኣብሔር ይመስገን፣ ጳውሎስ ጸሎት ይመርሓና ከም ዘሎ ጌርና እሞ ንሕሰብ። እግዚኣብሔር ይመስገን፣ ጳውሎስ መጀመርታ እንታይ እዩ ዝጽሊ እንተ ደኣ ኢልኩምኒ፣ ብጣዕሚ ዝገርመኒ ነገር ንኹለን ኣብያተ ክርስቲያናት ክጽሊ ከሎ ብምስጋና እዩ ዝጅምር። ጳውሎስ ክጽሊ ከሎ እግዚኣብሔር ይመስገን ብዙሕ ክጽልዮ ዘለዎ ነገር እናሃለዎ ከሎ፣ ነገር ግን እግዚኣብሔር ይመስገን መጀመርታ ግና ስለቲ ኣብቶም ህይወት ቅዱሳን ዘሎ ጽቡቕ ነገር እናሓሰበ እግዚኣብሔር ይመስገን ንኣምላኽ የመስግን። ኣብዚ ክንርእየን ኢና እተን ጥቕሲ። ስለዚ ኸኣ ኣነ እታ ብጎይታና ኢየሱስ ክርስቶስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኹ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣምላኽ ይመስገን። ስለ ሰብ ኤፌሶን ክጽልዮ ዝደልዮ ነገር ኣለዎ። ኣርእስቲ ጸሎት ስለ ሰብ ኤፌሶን ኣለዎ። ነገር ግን እግዚኣብሔር ይመስገን ቅድሚ ናብ ጸሎት ምእታዉ ስለቲ ኣብ ህይወቶም ዘሎ ጽቡቕ ነገር፣ ስለቲ ኣብ ህይወቶም ዘሎ ሰናይ ነገር ንእግዚኣብሔር የመስግኖ። ኣምላኽ ይመስገን። ሃሌሉያ። ስለዚ ክልተ ነገር ጸሓፉ። ኣምላኽ ይመስገን። ስለታ ከምዚ ኢልዎም፣ ስለታ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኹ ብጸሎተይ እናዘከርኩኹም ንኣምላኽ የመስግኖ ኣለኹ። ሰብ ኤፌሶን ንኣምላኽ ዝነበሮም እምነት ኣዝዩ ዓብዪ ነይሩ። ኣብ ኣምላኽ ዝነበሮም እምነት ዓብዪ እዩ። ስለዚ እንታይ ዝብል ሰሚዑ? ሰብ ኤፌሶን ናይ እምነት ሰባት እዮም። ብእምነት ዝደሓኑ ሰባት እዮም። ብእምነት ዝመላለሱ ሰባት እዮም። ብእምነት ዘገልግሉ ሰባት እዮም ኢሎም ነጊሮም። ኣምላኽ ይመስገን። ስለዚ ብታ ብጎይታና የሱስ ክርስቶስ ኣባኻትኩም ዘላ እምነትን ከምኡ ድማ ንኹሎም ቅዱሳን ዘለኩም ፍቕርን ምስ ሰማዕኹ ንኣምላኽ እናኣመስገንኩ እጽልየልኩም ኣለኹ። ስለዚ እግዚኣብሔር ይመስገን። ኣብ ሰብ ኤፌሶን ዝሰምዖ ነገር ኣዝዩ ደስ ዘብል ነገር እንታይ ተራእዩልና? ኣብ ጎይታና ኢየሱስ ክርስቶስ ዝነበሮም እምነት፣ ከምኡ ድማ ንኹሎም ቅዱሳን ዝነበሮም ፍቕርን እናሓሰበ ከመስግን ከሎ ኣምላኽ ይመስገን። ቅድሚ እምነትን ፍቕርን ዝብላ ነገር ምርኣይና እግዚኣብሔር ይመስገን። ሃዋርያ ጳውሎስ እምበኣር ስለዞም ቅዱሳን ስለ ሰብ ኤፌሶን ንኣምላኽ የመስግኖ። ጎይታ ስለታ ኣብ ህይወቶም ዘሎ ጽቡቕ ነገር የመስግነካ ኣለኹ። ስለታ ኣብ ህይወቶም ዘሎ እምነት የመስግነካ ኣለኹ። ስለቲ ንቅዱሳን ዘለዉ፣ ንኹሎም ቅዱሳን ዘለዎም ፍቕሪ የመስግነካ ኣለኹ እናበለ ብምስጋና መንፈስ እዩ ዝኣቱ። ኣምላኽ ይመስገን። ሎሚ እግዚኣብሔር ይመስገን ጸሎትና እግዚኣብሔር ይባረክ። እስከ ንፈትሾ ክሳዕ ክንደይና ኣብ ቦታ ጸሎት ምስ ኣተና ስለ ህይወትና ክንጽሊ ከሎና ብምስጋና እግዚኣብሔር ይመስገን ንቐርብ። ኣምላኽ ስለቲ ኣብ ህይወትና ዝገበሮ ጽቡቕ ነገር እግዚኣብሔር፣ ስጋዊ ነገር ኣይኮንኩን ዛረብ ዘለኹ፣ ስጋዊ ነገር ኣይኮንኩን ዛረብ ዘለኹ። ክንደይ መካይን ኣለዋና፣ ክንደይ ገዛ ኣሎና፣ ክንደይ ንብረት ኣሎና ኣይኮነን። እግዚኣብሔር ስለቲ ኣብ ህይወቶም ዘሎ ስፒሪቹዋል ነገር፣ ስለቲ ኣብ ህይወቶም ዘሎ እምነት፣ ስለቲ ኣብ ህይወቶም ዘሎ ፍቕሪ ንኣምላኽ የመስግኖ። ክብሪ ንእግዚኣብሔር ይኹን። ሎሚ ኣምላኽ ይመስገን ናይ ሓቂ እግዚኣብሔር እንተ ደኣ ከነመስግን ደሊና፣ ብምስጋና ኣብ ቅድሚ እግዚኣብሔር ክንቀርብ ደሊና፣ ከነመስግነሉ እንኽእል ብዙሕ ነገራት ኣሎና። እግዚኣብሔር ይመስገን። ሃሌሉያ። ስለ ቅዱሳን ክትጽልዩ ከለኹም እግዚኣብሔር ይመስገን፣ ስለ መገላግልትኹም እስኪ እግዚኣብሔር ይመስገን፣ ክንደይ ኢለት ኢኹም ትጽልዩ እሞኒ? ስለ ኩሎም ቅዱሳን ትጽልዩ ክንደይ ኢለት ኢኹም? ክትጽልዩ ከለኹም ድማ ብምስጋና ስለቲ ኣብ ህይወቶም ዘሎ ጽቡቕ ነገር። ኣነ ምሳይ ዘገልግሉ ኣዝዮም ዝፈትዎም ሰባት ኣለዉ። እግዚኣብሔር ይመስገን፣ ጸዓቶም ዝፈትዎ፣ ትግሃቶም ዝፈትዎ፣ ቅንኣቶም ዝፈትዎ፣ እግዚኣብሔር ይመስገን ብብዙሕ መንገዲ እግዚኣብሔር ይመስገን ጽቡቕ ዝኾነ ነገር ዘለዎም ቅዱሳን ኣብ ዙርያይ ኣለዉ። ኣምላኽ ይመስገን። ስለዚ ስለዞም ቅዱሳን ክጽሊ ከለኹ ስለኦም ንኣምላኽ የመስግነ ዶ? ስለቲ ኣብ ህይወቶም ዘሎ ጸዓት እግዚኣብሔር ይመስገን፣ ስለቲ ኣብ ህይወቶም ዘሎ እምነት፣ ስለቲ ኣብ ህይወቶም ዘሎ ፍቕሪ እግዚኣብሔር ይመስገን ንኣምላኽ የመስግነ ዶ? ኣምላኽ ይመስገን። ወይሲ ምንም ነገር ከም ዘይብሎም፣ ምንም ነገር ጽቡቕ ከም ዘይብሎም እናሓሰብኩ እየ ዝጽሊ? ኣምላኽ ይመስገን። እግዚኣብሔር ኣብ ህይወት ነፍሲ ወከፍና ዘቐመጦ ብዙሕ ሰናይ ነገር ኣሎ። ኣምላኽ ይመስገን። ሃሌሉያ። መንፈሳዊ ኣዒንትና ተኸፊቱ ጽቡቕ ናይ ኣሕዋትና፣ ጽቡቕ ናይ ቅዱሳን ምርኣይ ምልላይ ክንክእል እግዚኣብሔር ጸጉኡ የብዝሓልና። ንምንታይ እየ ከምኡ ዝብል ዘለኹ? ኣብዚ ዘለናዮ ዘመን ብጀካ ኣሉታዊ ዝኾነ፣ ብጣዕሚ ብዛዕባ ኔጌቲቭ ዝኾነ ነገር ተዘይኮይኑ፣ ጽቡቕ ነገር ኣብ ኣሕዋትና ዘሎ፣ ጽቡቕ ዘሎ ነገር ኣብ ኣገልገልትና ዘሎ፣ ጽቡቕ ዝኾነ ነገር ኣብ መገላግልትና ዘሎ ምርኣይ ዝሰኣናሉ እዋን ስለ ዝኾነ፣ እግዚኣብሔር ይመስገን ከም ጳውሎስ ስለቲ ኣብ ህይወት ቅዱሳን ዘሎ ጽቡቕ ነገር፣ ሰናይ ነገር ንኣምላክ ከተመስግንዎ ይደሊ። ሃሌሉያ። እግዚኣብሔር ይመስገን። ምንም ጽቡቕ ነገር የለን ተልኩምኒ፣ ኖ፣ በቃ እግዚኣብሔር ኣብ ህይወትና ዝገበሮ ብዙሕ ሰናይ ነገር ኣሎ። ኣብ ህይወተይ ዝገበሮ፣ ኣብ ቤተሰበይ ዝገበሮ፣ እግዚኣብሔር ይመስገን ኣብ ህይወትኩም ዝገበሮ፣ ኣብ ህይወትካ ዝገበሮ፣ ኣብ ህይወትክ ዝገበሮ እግዚኣብሔር ብዙሕ ሰናይ ነገር ኣሎ እሞ፣ እግዚኣብሔር ይመስገን ናብ ቦታ ጸሎት ክንኣቱ ከሎና እግዚኣብሔር ይመስገን ብምስጋና መንፈስ ክንኣቱ ኣምላኽ ይደልየና ማለት እዩ። እግዚኣብሔር ይባረክ። ብፍላይ ከዓ፣ ብፍላይ እግዚኣብሔር ይመስገን ሰብ ሓዳር ዝኾንኩም፣ ብፍላይ ድማ እግዚኣብሔር ይመስገን እስኪ ብዛዕባ ብጻይኩም መብዛሕትኡ ግዜ እዚ ጎዲልዎ፣ እዚ ጎዲልዎ፣ እዚ ጎዲልዎ ጥራሕ ዲና እንብል ወይሲ እቶም ኣብ ብጻይና ዘሎ፣ ኣብ ብጸይትና ዘሎ ጽቡቕ ነገር እናረኣና ንኣምላኽ ነመስግን ኢና? እግዚኣብሔር ይመስገን። ኣብ በዓልቲ ቤተይ ዘሎ ጽቡቕ ነገር፣ ኣብ በዓልቲ ቤተይ ዘሎ ናይ ጸሎት መንፈስ፣ ኣብ በዓልቲ ቤተይ ዘሎ ትግሃት፣ ኣብ በዓልቲ ቤተይ ዘሎ ጸዓት፣ እግዚኣብሔር ይመስገን፣ ኣብ በዓልቲ ቤተይ ዘሎ ምቕባል ጋሻ፣ እግዚኣብሔር ይመስገን፣ እቲ ጽቡቕ ዝኾነ ነገር እናሓሰብና ስለ በዓል ቤትና፣ በዓልቲ ቤትና ንእግዚኣብሔር ነመስግን ዶ? እግዚኣብሔር ይመስገን። ምኽንያቱ ክንጽሊ ከሎና፣ እግዚኣብሔር ይመስገን፣ ብምስጋና መንፈስ ናብ እግዚኣብሔር ክንቀርብ ይግባኣና። ብናይ ኮምፕሌን መንፈስ፣ ብናይ ምጉርምራም መንፈስ፣ ብናይ ምዕዝምዛም መንፈስ ዘይኮነሲ፣ እግዚኣብሔር ስለቲ ኣብ ህይወቶም ዝገበሮ፣ ዝገብሮ ዘሎ፣ ዝገበሮን ዝገብሮ ዘሎን እናሓሰብና ንእግዚኣብሔር ከነመስግን ኣምላኽ ይደልየና እዩ። ስለዚ እዛ ሓሳብ እዚኣ ብተደጋጋሚ ክንሪኣ ኢና፣ ማለትና ኮይኑ ኸዓ ኢና ክንሪኣ። ስለዚ ንሰብ ኤፌሶን ክጽልየሎም ከሎ ክልተ ጽቡቕ ነገር ኣብ ህይወቶም ጠቒሱ፣ ስለታ ኣብ ጎይታና የሱስ ክርስቶስ ዘላትኩም እምነት፣ ንኹሎም ቅዱሳን ዘለኩም ፍቕርን ከኣ ኢልዎም፣ ኣምላኽ ይመስገን። ስለዚ እዘን ክልተ መሰረታዊ ነገር ኣብ ህይወቶም ነይረን። ኣብ ጎይታና የሱስ ክርስቶስ እምነት ነይሩ። ኣብ ጎይታ ዝነበሮም እምነት ዓቢ ነይሩ። ሎሚ እግዚኣብሔር ምስ እምነትና ኣብ ጎይታ ከመይ ኣሎ? እታ ዝደሓናላ እምነት፣ እታ እግዚኣብሔር ምስን ካብ ጸልማት ናብ ብርሃን ዝወጸናላ እምነት ከም ዘላቶ እግዚኣብሔር ምስን እናዓበየት እናወሰኸት ዶ ትኸይድ ኣላ? እምነትና ኣብ ጎይታ፣ ኣብ ጎይታ ዘሎና ትውክልቲ፣ ኣብ ጎይታ ዘሎና ምእማን፣ ኣብ ጎይታ ዘሎና ምድጋፍ ከመይ ኣሎ? ስለዚ ኣብ ጎይታ ዝነበሮም እምነት። ስለዚ እግዚኣብሔር ይመስገን፣ ካልእ መዓልቲ ናይ ካልኦት ቸርቻት ክንሪኦ ከለና ብዕምቀት ነዚ ነገር እዚ ክንሪኦ ኢና። ኣምላኽ ይመስገን። ካልኣይ ድማ ንኹሎም ቅዱሳን ዝነበሮም ፍቕሪ። እግዚኣብሔር ይባረኽ። ሃለሉያ። ንኹሎም ቅዱሳን ዝነበሮም ፍቕሪ። እምበኣር ሰብ ኤፌሶን ናይ በቃ ኣብ ማእከሎም ሲ ንኹሎም ቅዱሳን ዝኸውን ፍቕሪ ነይሩ። ምናልባት ሰብ ኤፌሶን ካብ ብዙሕ ቦታ ዝመጹ ክኾኑ ይኽእሉ እዮም። ምኽንያቱ፣ እግዚኣብሔር ይባረኽ፣ ገሊኦም ኣይሁድ ነይሮም እዮም፣ ገሊኦም ጽርኣውያን ነይሮም እዮም፣ ገሊኦም ካልእ ዓይነት ነይሮም እዮም። ኣብ ሰብ ኤፌሶን ብዙሓት ነይሩ። ነገር ግን እግዚኣብሔር ይመስገን ብዘይ ኣድልዎ ዘይብሉ ክርስቶሳዊ ፍቕሪ፣ ንኹሎም ቅዱሳን ዝተርፍ ፍቕሪ ኣምላኽ ይመስገን። ስለዚ ሃዋርያ ጳውሎስ ሰብ ኤፌሶን እንታይ ኢልዎም? ንኹሎም ቅዱሳን ዝኸውን ፍቕሪ ኣባኻትኩም ስለ ዘሎ ንኣምላኽ የመስግን ኣለኹ። ሎሚ እግዚኣብሔር ይመስገን። ሃሌሉያ። ሓቀኛ መንፈሳዊ ሰብ፣ ብኣምላኽ ከም ተፈቕረ ዝርድኦ ሰብ፣ ፍቕሪ እግዚኣብሔር ኣብ ህይወቱ ዝጠዓመ ሰብ፣ ፍቕሪ እግዚኣብሔር ኣብ ህይወቱ ዝተለማመደ ሰብ ንኹሎም ቅዱሳን ዝኸውን ኣምላኻዊ ፍቕሪ ኣለዎ። ኣምላኽ ይመስገን። ነቶም ጽቡቕ ነገር ዝገብርሉ ጥራሕ ዘይኮነ፣ ነቶም እግዚኣብሔር ይመስገን ብጣዕሚ ናቱ ወገን ዝኾኑ ጥራሕ ዘይኮነ፣ እግዚኣብሔር ይመስገን ኣስምሩላ እዚኣ፣ ንኹሎም ቅዱሳን ዘለኩም ፍቕሪ፣ እግዚኣብሔር ይመስገን ንኣይሁድ ዘለኩም ፍቕሪ፣ ንግሪኻውያን ዘለኩም ፍቕሪ፣ ንጽርኣውያን ዘለኩም ፍቕሪ፣ እግዚኣብሔር ይመስገን ነቶም ኣረሜናውያን ዝኾኑ ንኣህዛብ ዘለኩም ፍቕሪ፣ እግዚኣብሔር ይመስገን ንኹሎም ቅዱሳን ዘለኩም ፍቕሪ። ሃሌሉያ። ኣምላኻዊ ፍቕሪ ንኹሎም ቅዱሳን እዩ። እግዚኣብሔር ይመስገን። ስለዚ ንሕና ንንደልዮም፣ ንሕና ንንፈትዎም፣ ብዛዕባና ጽቡቕ ንዝዛረቡ ዘይኮነሲ፣ ፍቕሪ ኣምላኽ ንኹሎም ቅዱሳን። እግዚኣብሔር ይመስገን። ስለዚ እውን ንኣምላኽ የመስግን። እግዚኣብሔር ይባረኽ። ስለዚ ሎሚ ከነመስግን ይግባኣና፣ ወይ ድማ ካብ እዚ ነገር እዚ ኣብ ህይወትና መጀመርታ ክህሉ ኣለዎ። እዚ ኣብ ሰብ ኤፌሶን ዝነበረ ጽቡቕ ነገር፣ ኣብ ጎይታ እምነት ነይርዎም፣ ስለ ኩሎም ቅዱሳን ድማ ፍቕሪ ነይርዎም። እዚአን መሰረታዊ ነገር እየን። ቅድሚ ዝኾነ ካልእ ነገር ምጽላይና፣ ኣብ ህይወትና ኣብ ጎይታ ዘሎና እምነትን ንኹሎም ቅዱሳን ዘሎና ፍቕርን ኣዝዩ ክዓቢ ይግባእ። ጎይታ ይመስገን። ምኽንያቱ እዚአን ሓዲግና ናብ ካልእ እንተኸድና ትርጉም የብሉን። ስለዚ እዚአን እተን መሰረታውያን ኣዝየን ኣገደስቲ ነገራት ስለ ዝኾና፣ መጀመርታ ኣብ ጎይታ ዘሎና እምነትን ንኹሎም ቅዱሳን ዘሎና ፍቕርን ክዓቢ ይግብኦ ማለት እዩ። ስለዚ ጸሎትና ብምንታይ ጀምር? ብምስጋና። እግዚኣብሔር ይመስገን። ብምስጋና፣ ኣብ ደጌታቱ ብምስጋና፣ ኣብ ኣጸዱ ድማ ብውዳሴ እተው፣ ኣመስግንዎ፣ ንስሙ ድማ ባርኹ። እግዚኣብሔር ይመስገን። ስለዚ ኣብ ደጌታቱ ብምስጋና፣ ስለ ህይወትካ ብምስጋና፣ ስለ ካልኦት ቅዱሳን ብምስጋና፣ ስለ መገላግልትኻ ብምስጋና፣ ስለታ ብገዛእ ደሙ ዘጥረያ ማሕበር ኣምላኽ ብምስጋና፣ ስለቶም ዝተፈቐሩ ቅዱሳን ብምስጋና። ሃሌሉያ። እግዚኣብሔር ይመስገን። ከተመስግን ክትጅምር ከሎኻ ጸሎትካ ክፍታሕ እዩ። ኣምላኽ ይመስገን። ምጉርምራም ዘበለ፣ ምዕዝምዛም ዘበለ፣ እግዚኣብሔር ይመስገን ካብ ኣምላኽ ስለ ዘይኮነ ኣምላኽ ይመስገን ብናይ ምስጋና መንፈስ ኣብ ቅድሚ ኣምላክ ክንቀርብ እግዚኣብሔር ይደልየና እዩ ማለት እዩ። ኣምላኽ ይመስገን። ደሓር ናብቲ ዋና ዝኾነ ጸሎታት እናኸድና ክንከይድ ኢና። እግዚኣብሔር ይመስገን። ቁጽሪ 16፣ ቁጽሪ 16። የመስግን ኣለኹ። ምስለ 17፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እናበለ፣ መንፈስ ፍልጠትን ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም። እግዚኣብሔር ይመስገን። ቅድሚ ናብተን ሓደ ሓደ ክንሪአን ዝደልየ ነገር ኣምላኽ ይመስገን፣ ኣብ ህይወቶም ክኸውን ዘለዎ ነገር እንድዩ ዝጽልየሎም ዘሎ። መጀመርታ ግን እንታይ ኢልዎም? ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን መታን ክህበኩም። ስለዚ እዚኣ መንፈስ ጥበብ ኢልዎ ኣሎ፣ መንፈስ ምግላጽ ከኣ ኢልዎ ኣሎ። ስለዚ እዘን ቃላት እዚኣተን ከኣ ኣስምሩለን። ክልተ ነገር ጽልየሎም ኣሎ። ኣምላኽ እዚ ነገር እዚ ክህበኩም እሞ በዚ ነገር እዚ ጌርኩም ድማ ነቲ ኣምላኽ ኣባኻትኩም ዝገበሮ ዝገብሮ ዘሎ ነገር ክትፈልጥዎ እግዚኣብሔር ይመስገን። እንታይ ገብረልኩም ኣለኹ? ጽልየልኩም ኣለኹ። ስለዚ ነቲ እግዚኣብሔር ዝገበረልና ወይ ድማ ዘዳለወልና ነገር ክንፈልጠሉ ንኽእል እግዚኣብሔር ይመስገን ሓደ ነገር ኣሎ። እሱ ኸዓ መንፈስ ጥበብን መንፈስ ምግላጽን ዝብል እዩ። ስለዚ ክልተ እዚ መንፈስ ጥበብ ዝብል ኣሎ፣ እንደገና ድማ መንፈስ ምግላጽ ዝብል ኣሎ። ምናልባት መታን ክርዳኣና ኣብ ርሑቕ ዘሎ ነገር ኣማዕዲኻ ክትሪኦ፣ በቃ ቴሌስኮፕ የድልየካ፣ ማይክሮስኮፕ የድልየካ። ስለዚ ኣርሒቕካ ዘይረኣዩ ነገራት በቃ ብማዕዶ ጽቡቕ ጌርካ ክንታ ክትገብሮም ትኽእል ኢኻ፣ ክትሪኦም ትኽእል ኢኻ። በዚ ስጋዊ ኣዒንትኻ ክትሪኦም ዘይትኽእል ነገራት ብጣዕሚ ሻሎ ረቂቕ ዝኾነ ነገር ከርእዩ ዝኽእሉ ወይ ድማ ርሑቕ ዝኾነ ነገር ከርእዩ ኣቕሪቦም ከርእዩኻ ዝኽእሉ ነገር ጌርካ ከም ዝበልኩኹም ማይክሮስኮፕ ክኸውን ይኽእል እዩ፣ ወይ ከዓ ቴሌስኮፕ ክኸውን ይኽእል እዩ። ርሑቕ ዘሎ ነገር ብስጋዊ ኣዒንትና ክንሪኦ ዘይንኽእል ነገር ኣቕሪቡ ዘርእየና ነገር ማለት እዩ። ኣብዚ ኸዓ እንተ ርኢና እግዚኣብሔር ይመስገን ብስጋዊ ኣዒንትና ኣብ ዙርያና ዘሎ ነገር ጥራሕ ኢና ንርኢ። ብስጋዊ ኣዒንትና በዚ እዚ ጉኡዛዊ ዓለም ጥራሕ ኢና ንርኢ። ብመንፈሳዊ ነገር ግና እግዚኣብሔር ይመስገን መንፈስ ጥበብን መንፈስ ምግላጽን ኣብ ህይወትና ምስ ዝወሃበና ግና ናይ እግዚኣብሔር ዘበለ፣ መለኮታዊ ዘበለ፣ ሰማያዊ ዘበለ እግዚኣብሔር ይመስገን ኣብ ህይወትና እግዚኣብሔር ይመስገን ክንፈልጥ ንኽእል ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። እንታይ ኢሉ? መንፈስ ጥበብን መንፈስ ምግላጽን ክወሃበኩም። እዚአን ኣስምሩለን። መንፈስ ጥበብን ዲቫይን ዝኾነ መለኮታዊ ጥበብ ክወሃበኩም። እግዚኣብሔር ምስ እዚኣ ጽሓፍዋ፣ መለኮታዊ ጥበብ ኢልኩም። እንደገና ኸዓ መለኮታዊ ምግላጽ። ኣምላኽ ይመስገን። ሃሌሉያ። ዲቫይን ዝኾነ ዊዝዶም፣ እንደገና ኸዓ እግዚኣብሔር ይመስገን ዲቫይን ዝኾነ ረቨሌሽን። እዚአን ክልቲአን ጽሓፉን። ዲቫይን ዊዝዶም፣ እንደገና ድማ ዲቫይን ዝኾነ ረቨሌሽን፣ መለኮታዊ ዝኾነ ጥበብ፣ እንደገና ድማ መለኮታዊ ዝኾነ ምግላጽ። ኣምላኽ ይመስገን። እግዚኣብሔር ዘዳለወልና ነገር ኩሉ፣ እግዚኣብሔር ብክርስቶስ ዝገበሮ ነገር ኩሉ፣ ሰማያዊ ዘበለ ሃብትና ኩሉ እግዚኣብሔር ደሓር ክንሪኦ ኢና። እንታይ ኢና ክንፈልጦ ዘሎና ኢና ደሓር በብሓደ ክንሪኦ ኢና። ነገር ግን ናይ እግዚኣብሔር ዘበለ ክንፈልጠሉ ንኽእል መንፈስ ጥበብን እንደገና ድማ መንፈስ ምግላጽን ኣብ ህይወትና ምስ ዝህሉ እግዚኣብሔር ይመስገን ነቲ ናይ እግዚኣብሔር ዘበለ ነገር ክንፈልጦ ንኽእል ኢና። ኢየሱስ ጎይታ እዩ። ብጣዕሚ፣ ኣብ ኤፌሶን ቀዳማይ ምዕራፍ ካብ 3 ክሳዕ 13 ዝኸውን ተዛሪቦ ዘሎ ኣምላኽ ብክርስቶስ ኢየሱስ ከመይ ዝበለ በረኸት ከም ዝባረኸና ተዛሪቡ ኣሎ። እግዚኣብሔር ምስ እቲ እንታይ ኢሉ መጽሓፍ ቅዱስ? እቲ ብመንፈሳዊ በረኸት ዘበለ ኣብ ሰማያት፣ ኣብ ሰማያት ብክርስቶስ ገይሩ ዝባረኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን ኢሉ ኣሎ። ኣምላኽ ይመስገን። እቲ ብሰማያዊ በረኸት ዘበለ ኣብ ሰማያት፣ ንሕና ኣብ ሰማያት ተባረኽና ኢና። ብምንታይ ተባሪኽና እንተ ደኣ ኢልኩምኒ፣ ማእለያ ዘይብሉ በረኸታት ልዕሊ ትሽዓተ ዝኸውን በረኸታት ኣብኡ ተጻሒፉ ኣሎ። ኣምላኽ ይመስገን። ስለዚ ንዕኡ ኩሉ ክንትንትኖ በቃ ግዜ የብልና። ቅድሚ ምስራት ዓለም ዝሓረየና፣ ቅድሚ ምስራት ዓለም መንቅብ ዘይብሎም ክንከውን ዝመደበና፣ ብኡ እግዚኣብሔር ምስ በቲ ፍቑር ዘፍቀረና፣ ንውዳሴ ክብሩ ክንከውን ዝመደበና እናበለ ኩሉ እቲ በረኸታት ዘርዚርዎ ኣሎ። ግን እንታይ ክብለኩም እየ? ደሓን በዛ ቃል እዚኣ ንዛዝሞ። እንታይ ትብል ቃል? ብክርስቶስ ገይሩ ኣብ ሰማያት ብመንፈሳዊ በረኸት ዘበለ ዝባረኸና። ስለዚ ነፍሲ ወከፍና ኣመንቲ ዝኾንና፣ ብጎይታ ዝደሓንና ዘበልና፣ ናይ ክርስቶስ ዘበልና፣ ሃሌሉያ፣ ማሕተም መንፈስ ቅዱስ ዘሎና፣ ዕርቡን መንፈስ ቅዱስ ዘለና ቅዱሳን ብክርስቶስ የሱስ ኣብ ሰማያት ተባሪኽና ኢና። ኣምላኽ ይመስገን። ብመንፈሳዊ በረኸት፣ ሃሌሉያ። ከምዚ ገሊኣቶም ዝምህርዎ ምድራዊ ነገር ኣይኮናን ንዛረብ ዘለና። ብክርስቶስ ኣቢሉ ብሰማያዊ በረኸት ዘበለ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ስለዚ ንሕና ብመንፈሳዊ በረኸት ዘበለ ኣብ ሰማያት ተባሪኽና ኢና። ስለዚ እንታይ እዩ እቲ ሰማያዊ በረኸት እንተ ደኣ ኢልና፣ እግዚኣብሔር ይመስገን፣ መንፈስ ጥበብን ምግላጽን እንተ ደኣ ተዋሂቡካ፣ ነቲ ሰማያዊ በረኸት ኩሉ ትርድኦ፣ ትፈልጦ ማለት እዩ። ኣምላኽ ይመስገን። ስለዚ ኣብ ሰማያት ዘሎና ዘበለ ሰማያዊ በረኸት፣ ብክርስቶስ የሱስ ዝተባረኽናዮ ሰማያዊ በረኸታት፣ እዚ ኩሉ ብኣእምሮና፣ ብስጋዊ ኣእምሮና ክንርድኦ ኣይንኽእልን ኢና። ተጻሒፉልና ኣሎ። ኩሉ ከምዚ ኢኹም፣ ከምዚ ኢኹም፣ ከምዚ ኢኹም ኢሉና ኣሎ። እቲ ጽሑፍ ከም ዝበሎ ከምኡ ኢና። ነገር ግን ብምልኣት እዚ ጽሑፍ እዚ ኣብ ህይወትና ክርድኣና፣ ጽቡቕ ገይሩ ክበርሃልና፣ ኣምላኽ ይመስገን፣ መንፈስ ጥበብን ምግላጽን ኣብ ህይወትና የድልየና ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን፣ ዲቫይን ዝኾነ፣ ምኽንያቱ ንምንታይ እየ ከምኡ ዝብል ዘለኹ መስለኩም? ኢሳያስ 11 ብዛዕባ ጎይታና የሱስ ክርስቶስ ከነንብብ ወኒ። ኢሳያስ 11 ከምዚ ዝብል ቃል ኣሎ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ሃሌሉያ። ኢሳያስ 11። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔር ኣብ ልዕሊኡ ክዓርፍ እዩ ይብለና። ስለዚ ምሳይ ኣሎ፣ ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ኣብ ልዕሊኡ ክዓርፍ እዩ። እዚ ኣብ ጎይታና የሱስ ክርስቶስ ዝነበረ ነገር እዩ ዝዛረብ። እዚ ትንቢታዊ ቃል ብዛዕባ ጎይታና እዩ። ስለዚ ኣብ ልዕሊ ጎይታና የሱስ ክርስቶስ መንፈስ እግዚኣብሔር ነይሩ፣ መንፈስ ጥበብን ኣእምሮን ነይሩ፣ መንፈስ ምኽርን ሓይልን ነይሩ፣ መንፈስ ፍልጠት እግዚኣብሔርን ፍርሃቱን ኣብ ልዕሊኡ ነይሩ። ስለዚ እዚ መንፈስ እዚ ኣብ ልዕሌና ምስ ዝኸውን፣ መንፈስ ቅዱስ ብምልኣት ኣብ ህይወትና ምስ ዝኸውን፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ምግላጽን ድማ ኣብ ህይወትና ይህሉ ማለት እዩ። ስለዚ እግዚኣብሔር ይመስገን፣ ሃሌሉያ። መጽሓፍ ቅዱስ እውን ኣብ ቆሮንጦስ እውን ከምኡ ዝብል ቃል ኣሎ። ኣብ መንፈስ ቆሮንጦስ እውን እንታይ ይብል? ሃሌሉያ። እቲ መንፈስ ግና ማዕሙቕ ኣምላኽ ከይተረፈ ይምርምር እሞ፣ ንዓና ኣምላኽ ብመንፈሱ ገይሩ ገለጸልና። እምበኣር ሓደ ነገር እየ ክዛረበኩም ደልየ ዘለኹ። ምኽንያቱ ኣብ ልቢ፣ እንታይ ኢሉ? መንፈስ ቅዱስ ግና ማዕሙቕ ኣምላኽ ከይተረፈ ይምርምር። ማዕሙቕ ኣምላኽ ከይተረፈ እንታይ ይገብር? ይምርምር። ኣብ ኣምላኽ ዘሎ ዝፈልጥ መን እዩ? ኣብ ልቢ ኣምላኽ ዘሎ ዝፈልጥ መን እዩ? እግዚኣብሔር ይመስገን፣ በቃ ሰማያዊ ነገር ዝፈልጥ መን እዩ? ንዓና ግና ኣምላኽ ብመንፈሱ ገይሩ ገለጸልና ይበል። ስለዚ እግዚኣብሔር ይመስገን፣ መንፈሳዊ ነገር ብስጋ መርሚርካ ወይ ከዓ ጽሑፋት ገላቢጥካ ዝመጽእ ነገር ኣይኮነን። ኣምላኽ ይመስገን፣ መንፈሳዊ ነገር ብደንቢ ኣጸቢቑ ውሽጥኻ እግዚኣብሔር ምስ ሰንስ ክትገብሮ፣ ውሽጥኻ ኣጸቢቑ ጎይታ ይመስገን ክርድኦ ክትፈልጦ መንፈስ ጥበብ ክወሃበካ ኣለዎ፣ መንፈስ ምግላጽ ድማ ክወሃበካ ኣለዎ። ስለዚ እግዚኣብሔር ምስ መለኮታዊ ናይ እግዚኣብሔር ጥበብ ምስ ዝህልወካ፣ ብመለኮታዊ ዝኾነ ናይ እግዚኣብሔር ጥበብ ጌርካ ናይ እግዚኣብሔር ዘበለ ነገር ክትፈልጥ ትኽእል ኢኻ። እንደገና ድማ መለኮታዊ ናይ እግዚኣብሔር ምግላጽ ምስ ዝወሃበካ ድማ እግዚኣብሔር ምስግን ሰማያዊ ነገር፣ ሕቡእ ነገር ምግላጽ ማለት፣ ምግላጽ ትብል ቃል ኣምላኽ መስገን፣ ምግላጽ ትብል ረቨለሽን ኢልዋ ዘሎ ምግላጽ ትብል ቃል ተኸዲኑ ዝነበረ ክግለጸልካ ከሎ፣ ተኸዲኑ ዝነበረ ነገር ክበርሃልካ ከሎ ማለት እዩ። ኣምላኽ መስገን። እቲ መጋረጃ ናይ ቤት መቕደስ ምስ ተርተርተረ፣ እቲ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ምስ ተተርተረ፣ ተሓቢኡ ዝነበረ ኩሉ ነገር ተሰዊሩ ዝነበረ እቲ መጋረጃ ስለ ዝተተርተረ፣ እቲ መጋረጃ ስለ ዝተቐደደ፣ ኩሉ ነገር ግሉጽ ኮይኑ ተራእዩ ማለት እዩ። ኣምላኽ መስገን። ስለዚ ምግላጽ ማለት ተሓቢኡ ዝነበረ ወይ ድማ ተኸዲኑ ዝነበረ ነገር እግዚኣብሔር ክገልጸልካ ከሎ ማለት እዩ። ኣምላኽ መስገን። ስለዚ እግዚኣብሔር ይባረኽ። ክርስትና ህይወት ብሓቂ ሰማያዊ ነገር፣ መንፈሳዊ ነገር ክርዳእካ እንተኾይኑ እግዚኣብሔር ከብርሃልካ ኣለዎ፣ እግዚኣብሔር ክገልጸልካ ኣለዎ። ስለዚ እግዚኣብሔር ይመስገን ብጣዕሚ ምናልባት ብዙሕ ጽሑፋት ክንፈልጥ ንኽእል ኢና፣ ብዛዕባ እግዚኣብሔር ክንፈልጥ ንኽእል ኢና፣ ብዛዕባ እግዚኣብሔር ኣንቢብና ክንከውን ንኽእል ኢና። ነገር ግን እንታይ ዝብሎም ዘሎ ኣምላኽ መስገን ናይ እግዚኣብሔር ነገር መታን ክርዳእኩምሲ ንነፍሲ ወከፍኩም መንፈስ ጥበብን መንፈስ ምግላጽን ክወሃበኩም እጽልየልኩም ኣለኹ። ገና ክወሃበኩም እጽልየልኩም ኣለኹ። ክርስትና ህይወት ኢለኩም ኣለኹ። ናይ ምግላጽ ህይወት እዩ። ኣምላኽ መስገን። ሃሌሉያ። ሓደ እዋን ኣብ ወንጌል ማቴዎስ፣ ወንጌል ማቴዎስ ምዕራፍ 16 እግዚኣብሔር ይመስገን ጎይታ የሱስ ክርስቶስ ሓንቲ ሕቶ ሓቲቱ። እንታይ ኢሉ? ሰባት ንወዲ ሰብ መን እዩ ይብልዎ ኢሉ ሓቲትዎም። ስለዚ እሳቶም ድማ በቲ ዝርእይዎ ነገር ገሊኦም ሓደ ካብ ነቢያት እዩ ይብሉ፣ ገሊኦም ዮሃንስ መጥምቕ እዩ ይብሉ፣ ገሊኦም ኤልያስ እዩ ይብሉ እናበሉ ኩሎም እቲ በቃ ምሻሎ ዝመስሎም ብዛዕባ ጎይታ ተዛሪቦም። ገሊኦም ኤልያስ እዮም ዝብሉ፣ ምኽንያቱ ኤልያስ ኮይኑ ስለ ዝተሰምዖ። ገሊኦም ድማ በቃ ኤርምያስ እዩ ይብሉ፣ ገሊኦም ድማ መን ይብሉ? ገሊኦም ከዓ ዮሃንስ ይብሉ፣ ገሊኦም ድማ በቃ ኩሉ ነገር ሓደ ካብ ነቢያት እዩ ይብሉ። ስለዚ ይብሉ ኮይኑ ማለት እዩ። ምኽንያቱ ዋዮም ከምኡ ዝብሉ ነይሮም ተራእዩና በቲ ዝርእይዎ ዝነበሩ ነገር ኩሉ፣ እዚስ ኤልያስ ዶ ይኸውን? ኤርምያስ ዶ ይኸውን? እዚስ ሓደ ካብ ነቢያት እዩ ይብሉ ነይሮም። ድሓር ምንስ ኢሉ ጎይታ የሱስ እታ ሕቶ ቅይር ኣቢሉ እንታይ ኢልዎም? ንስኻትኩም ኢኸ መን እዩ ትብሉኒ ኢልዎም። እግዚኣብሔር ንስኻትኩም ከ መን እዩ ትብሉኒ ኢልዎም። ስለዚ እግዚኣብሔር ምስግን ጴጥሮስ ድማ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። እግዚኣብሔር ምስግን ንስኻ ክርስቶስ ወዲ ህያው ኣምላኽ ኢኻ። ስለዚ ብድሕሪኣ ዘላ ሓሳብ እየ ደልየ ዘለኹ። እዚ ሰማያዊ ኣቦይ እምበር ስጋን ደምን ኣይገለጸልካን ኢሉ ኣምላኽ መስገን። የሱስ ክርስቶስ ወዲ ህያው ኣምላኽ ምዃኑ ኣብቲ እዋን እቲ ምፍላጥ ቀሊል ኣይነበረን። ምኽንያቱ እቶም ጸሓፍቲ ክርስቶስ ወዲ ህያው ኣምላኽ ምዃኑ ክፈልጡ ኣይከኣሉን። ጽሑፋት ይፈልጡ እዮም። ጽሑፋት መርሚሮም ይፈልጡ እዮም። ክርስቶስ ወዲ ህያው ኣምላኽ ምዃኑ ክርድእዎ ግና ኣይከኣሉን። ንሱ ወዲ ጸራቢ ይብልዎ ነይሮም፣ ንሱ ከምዚ ይብልዎ ነይሮም፣ ገሊኦም ኤርምያስ ይብልዎ ነይሮም፣ ገሊኦም ኤልያስ ይብልዎ ነይሮም። ጴጥሮስ ግና ብዲቫይን ዝኾነ ረቨለሽን፣ ብመለኮታዊ ዝኾነ ናይ እግዚኣብሔር ምግላጽ ግና ጎይታ ይባረኽ፣ ንስኻ ክርስቶስ ወዲ ህያው ኣምላኽ ኢኻ፣ ሰማያዊ ኣቦ እዩ ገሊጹልካ ኢሉ ኣምላኽ መስገን። ስለዚ እንታይ ስለ ዝኾነ እቲ ትኽክለኛ ማንነት ናይ ጎይታ ስለ ዝበርሃሉ፣ እቲ ትኽክለኛ ማንነት ናይ ጎይታ ስለ ተረድኦ፣ ብምግላጽ ጎይታ መን ምዃኑ ፈሊጥዎ። ስለዚ እግዚኣብሔር ይባረኽ። ሃሌሉያ። ሎሚ እግዚኣብሔር ይመስገን። እንታይ እየ ዝብል ክብል ደልየ ዘለኹ? ሓደ መዓልቲ እውን ጎይታ የሱስ ክርስቶስ እናጸለየ ከሎ እግዚኣብሔር ይመስገን ከምዚ ኢሉ ጸልዩ። ደስ ኢልዎ። ኢየሱስ ድማ ብመንፈስ ተሓጎሰ፣ በለ ድማ፣ ሰማያዊ ኣቦይ፣ ካብ ጥበበኛታትን ኣስተውዓልትን ሰዊርካ እነሆ እግዚኣብሔር ንህፃውንቲ እዚ ነገር እዚ ስለ ዝገለጽካዮ የመስግነካ ኣለኹ ኢሉ። ስለዚ ምኽንያቱ ሕጂ ዝዛረቡ ዘሎ ስምዑ፣ ካብ ጥበበኛታትን ኣስተውዓልትን ሰዊርካ እዚ ነገር እዚ ንህፃውንቲ ስለ ዝገለጽካዮ ስምረትካ እሱ ኮይኑ እሞ ወኣቦ ኣመስግነካ ኣለኹ። ምኽንያቱ ጥበበኛታት ብጥበቦም ናይ ኣምላኽ ነገር ክርድኦም ስለ ዘይከኣለ፣ ጥበበኛታት እዛ ዓለም እዚኣ፣ ፈላጣት እዛ ዓለም እዚኣ፣ ተማራመርቲ እዛ ዓለም እዚኣ ነቲ መለኮታዊ ዝኾነ ጥበብ ኣምላኽ ክፈልጥዎ ስለ ዘይከኣሉ፣ ኣምላኽ ግና ንህፃውንቲ ከም ዝገለጾ መጽሓፍ ቅዱስ ይነግረና። በዚ ምኽንያት እዚ እግዚኣብሔር ይመስገን ክርስትና ህይወት ኣምላኽ ክገልጸልካ ኣለዎ። ካብ ምድሓን ጀሚርካ ምድሓን እግዚኣብሔር ክገልጸልካ ኣለዎ። ኣምላኽ ይመስገን። ሰብ እግዚኣብሔር ምድሓን ተዘይገሊጹሉ፣ እግዚኣብሔር ይመስገን፣ ሃይማኖት ክልውጥ ይኽእል እዩ። ነገር ግን እቲ ሓቀኛ ዝኾነ ርትዒ ዘለዎ እምነት፣ እቲ ዘድሕን እምነት፣ ሃሌሉያ፣ ኣብ ህይወቱ ክህልዎ ኣይክእልን እዩ። ስለዚ ሰብ ብምግላጽ እዩ ዝድሕን። እግዚኣብሔር ይመስገን፣ ኢየሱስ ክርስቶስ መድሓኒ ምዃኑ ብውሽጡ ተረዲእዎ፣ ኣምላኽ ይመስገን፣ ብውሽጡ ተፈሊጥዎ እዩ ክድሕን ዘለዎ ሰብ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። እግዚኣብሔር ይመስገን። ስለዚ ጳውሎስ እንታይ እዩ ዝብል ዘሎ? እጽልየልኩም ኣለኹ። እንታይ እጽልየልኩም ኣለኹ? መለኮታዊ ዝኾነ ጥበብ፣ እንደገና ዝኾነ መለኮታዊ ዝኾነ ምግላጽ ክወሃበኩም እጽልየልኩም ኣለኹ። ስለዚ እግዚኣብሔር ይመስገን። ብጣዕሚ ጎይታ እውን እዚኣ ክዛረብ እሞ ናብተን በቃ ሓሳባትና መታን ክንከይድ እግዚኣብሔር ይመስገን። ቶሎ ቶሎ እንዳበልና ምኽንያቱ መታን ግዜ ከይወስደልኩም። ወንጌል ዮሃንስ 16 እግዚኣብሔር ይመስገን ካብ ቁጽሪ ወንጌል ዮሃንስ 16 ካብ 12 ክሳዕ 14 እንተራሪእና እግዚኣብሔር ይመስገን መንፈስ ቅዱስ ናብ ህይወትና ምስ ዝመጽእ ዝሰርሖ ስራሕ ኩሉ ይዛረብ። ወንጌል ዮሃንስ 16፣ ወንጌል ዮሃንስ 16፣ ካብ 12 ጀሚሩ ኣብ 14 እውን ክትረኽብዎ ትኽእሉ ኢኹም። ግን ዝነግረኩም ብዙሕ ካልእ ነገር ገና ኣሎኒ፣ ግና ሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ ዝዛረብ እሞ ካብ ርእሱ ኣይዛረብን እዩ። ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ ክመርሓኩም፣ ንሱ ካባይ ክወስድ ክነግረኩም እዩ፣ ንኣይ ከኽብረኒ እዩ። እቲ ናይ ኣቦይ ዘበለ ኩሉ ናተይ እዩ፣ ስለዚ ኸኣ ካባይ ወሲዱ ክነግረኩም እዩ በሎም ይብለና። ኣብዚ እንታይ ኢሉ? ብጣዕሚ ዘገርም ነገር፣ ዝነግረኩም ብዙሕ ነገር ነይሩኒ ኢልዎም። ጎይታ የሱስ ንሃዋርያት እንታይ ኢልዎም? ዝነግረኩም ብዙሕ ምስጢር ነይሩኒ፣ ዝነግረኩም ብዙሕ ሰናይ ነገር ነይሩኒ፣ ዝነግረኩም ብዙሕ ናይ ሰማይ ነገር ነይሩኒ፣ ነገር ግና ሕጂ ክትጸርዎ ኣይትኽእሉን ኢኹም፣ ሕጂ ክትሽከምዎ ኣይትኽእሉን ኢኹም። ነገር ግን ኣምላኽ ይመስገን፣ ሃሌሉያ። ነገር ግን ሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ ክመርሓኩም፣ ካባይ ክወስድ ክነግረኩም እናበለ መንፈስ ቅዱስ ኣብ ህይወትና ዝገብሮ ነገር። ስለዚ እግዚኣብሔር ይመስገን፣ የሱስ ጎይታ እዩ። ሎሚ ብጣዕሚ ክትሕጎሱ ይደሊ። እንደገና ድማ ነዚ መንፈስ እዚ ኣብ ህይወትኩም ዕድል ክትህብዎ፣ ነዚ መንፈስ እዚ ኣብ ህይወተይ ዕድል ክህቦ ጎይታ ይደሊ። ኣምላኽ ይመስገን። ምኽንያቱ ሽዑ ተዛሪብዎም ከረድኦም ዘይክእል ነገር፣ ሽዑ ተዛሪብዎም ክጸርዎ ዘይክእሉ ነገር፣ መንፈስ ቅዱስ ናብ ህይወቶም ምስ ዝመጽእ ግና ንዝመጽእ ዘበለ ነገር ከም ዘፍልጦም፣ እግዚኣብሔር ምስ ናብ ኩሉ ሓቂ ከም ዝመርሖም፣ ካብ ጎይታ ዘበለ ነገር ኩሉ እናወሰደ እግዚኣብሔር ይመስገን ንዓኣቶም ከም ዝምህሮምን ከም ዝገልጸሎምን እዩ ዝዛረብ። ጎይታ ይመስገን። ስለዚ መንፈስ ቅዱስ ኣብ ህይወትና ዘሎ እንታይ ክገብር እዩ? መንፈስ ቅዱስ ኣብ ህይወትና ተቐቢልናዮ ዘሎና ነገር እንታይ ክገብር እዩ እንተ ደኣ ኢልና፣ ኣምላኽ ይመስገን፣ መጀመርታ ንዝመጽእ ዘበለ ከፍልጠና፣ ናብ ኩሉ ሓቂ ክምህረና፣ ናብ ኩሉ ሓቂ ዘበለ ክመርሓና፣ ካብ ክርስቶስ እናምጸ ድማ ዓሚቕ ዝኾነ ናይ ሰማይ ነገር መታን ከፍልጠና መንፈስ ቅዱስ ኣብ ህይወትና ኣሎ። ኣምላኽ ይመስገን። ስለዚ ክርስትና ህይወት ኣብ ውሽጢ መንፈስ ቅዱስ ኮይንካ ብምግላጽ፣ ብመለኮታዊ ጥበብን ብመለኮታዊ ምግላጽን እትነብሮ ህይወት እምበር፣ እንታይ ኣይኮነን። ኣምላኽ መስገን ስቕ ኢልካ እትመላለሶ ነገር ኣይኮነን። እትመላለሶ ነገር ኣይኮነን። ስለዚ ኣብ ህይወትና እዘን ክልተ ነገር ክትጽልዩ ይደሊ። ሃዋርያ ጳውሎስ ይጽሊ ኣሎ። ስለዚ ክትጽልዩ ከለኹም ስለ ህይወትኩም፣ ክትጽልዩ ከለኹም ስለ ማሕበር ኣምላኽ፣ ክትጽልዩ ከለኹም ስለ ቅዱሳን፣ እግዚኣብሔር መለኮታዊ ዝኾነ ጥበብ ኣብ ህዝቢ ኣምላኽ ክፈስስ፣ መለኮታዊ ዝኾነ ጥበብ። ምኽንያቱ ምድራዊ ጥበብ ኣሎ፣ ሰይጣናዊ ጥበብ ኣሎ፣ ዓለማዊ ጥበብ ኣሎ፣ መለኮታዊ ዝኾነ ሰማያዊ ዝኾነ ድማ ጥበብ ኣሎ። ኣምላኽ መስገን እግዚኣብሔር ምስ ናይ ኣምላኽ ዘበለ ትፈልጠሉ፣ ሰማያዊ ዘበለ ነገር ትፈልጠሉ፣ ኣብ ሰማይ ዘሎ ዘበለ ኩሉ ነገር ክትፈልጠሉ ትኽእል ሰማያዊ እግዚኣብሔር ምስ ክርስቶሳዊ ዝኾነ ጥበብ ኣሎ። ኣምላኽ መስገን። ስለዚ ምድራዊ ጥበብ ኣሎ፣ ዓለማዊ ጥበብ ኣሎ። ብጣዕሚ ኣብ መጽሓፍ ቅዱስና ተገሊጹ። ያዕቆብ ምድራዊ፣ ሰይጣናዊ፣ ስጋዊ ኢሉ ኣሎ። ያዕቆብ ሳልሳይ ምዕራፍ። እግዚኣብሔር ይመስገን። ቆሮንጦስ ድማ እንታይ ኢሉ ኣሎ? ብጥበብ እዛ ዓለም እዚኣ ገይሮም ንክርስቶስ ክፈልጥዎ ኣይከኣሉን ኢሉ ኣሎ። ስለዚ ብጥበብ እዛ ዓለም እዚኣ፣ ብምድራዊ ጥበብ፣ ብሰይጣናዊ ጥበብ ኢሉ ኣሎ። እንደገና ድማ ኣምላኻዊ ክርስቶሳዊ ጥበብ ድማ ኣሎ። ስለዚ እግዚኣብሔር ይመስገን፣ መጽሓፍ ቅዱስ ክዛረብ ከሎ ያዕቆብ 1:5፣ ሓደ እኳ ጥበብ እንተጎደሎ፣ ሓደ እኳ ጥበብ እንተጎደሎ፣ ነቲ ከየስተሓፈረ ብልግሲ ዝህብ ኣምላኽ ይለምኖ እሞ ክወሃቦ እዩ። ኣምላኽ መስገን። ሓደ እኳ ጥበብ እንተጎደሎ፣ ነቲ ከየስተሓፈረ ብልግሲ ዝህብ ኣምላኽ ይለምኖ እሞ ክወሃቦ እዩ ኢልዎ ዘሎ ያዕቆብ 1 ቁጽሪ 5። ጥበብ ኣምላኽ እዩ ዝዛረብ ዘሎ። መለኮታዊ ጥበብ ኣምላኽ እዩ፣ ሰማያዊ ጥበብ ኣምላኽ እዩ ዝዛረብ ዘሎ። ቤተ ክርስቲያን መንፈሳዊ ነገር ኩሉ ብጥበብ እዛ ዓለም እዚኣ፣ በዚ ናይዛ ዓለም እዚኣ ሲስተም ኣይኮነን ዝኸይድ። እግዚኣብሔር ይመስገን፣ ዲቫይን ዝኾነ መንፈሳዊ ዝኾነ ዘበለ ኩሉ መለኮታዊ ጥበብን መለኮታዊ ምግላጽን የድልዮ እዩ። እግዚኣብሔር ይመስገን። ስለዚ እዚኣ ነገር እዚኣ ምስ ተዛረበ ናብ ካልእ ነገር ይኸይድ። ጎይታ ይባረኽ። ኢየሱስ ጎይታ እዩ። ስም እግዚኣብሔር ይባረኽ። ክንቅጽል ኢና። ጎይታ ይባረኽ። ሃሌሉያ። ቁጽሪ 15 ክሳዕ 19 ዘለዋ ዝኾና ክሳዕ ብጣዕሚ ኣዝየን ኣገደስቲ ነገራት ነጥቢ እንዳተሓዝኩም ክኸይድ እየ። ነጥቢ እንዳተሓዝኩም 18 እሞ የዒንቲ ልብኹም በሪሁ። ስለዚ ነቲ ሰማያዊ በረኸት ዘበለ ክትርድኦ እንታይ ክኾነላ ኣለዎ ኢሉ? እንታይ ኢሉ? የዒንቲ ልብኹም በሪሁ። ነዚ ኣስምሩላ። ኣብ መጽሓፍ ቅዱስኩም መንፈሳዊ እንታይ ጌርኩም? የዒንቲ ልብኹም በሪሁ። ስለዚ የዒንቲ ልብኹም እንተ ደኣ በሪሁ፣ የዒንቲ ልብኹም እንተ ደኣ በሪሁ፣ እዚ ክርድኣኩም እዩ። እዚ ነገር ክትረድኡ ክትፈልጡ ኢኹም ይብለና። ስለዚ መንፈሳዊ ዒንቲ፣ መንፈሳዊ ልብኹም በሪሁ፣ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ንኽብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣብዛ ቃል እዚኣ ሓንቲ ተደጋገመት ኣላ። ክትፈልጡ፣ ክትፈልጡ፣ ክትፈልጡ ትብል ኣላ። ኣምላኽ መስገን። ስለዚ እግዚኣብሔር ምስ ዝተዋሃበና ዘበለ ክንፈልጥ መጀመርታ የዒንቲ ልቦናና ክበርህ ኣለዎ። ኣምላኽ መስገን። እግዚኣብሔር መስገን። የዒንቲ ልብኹም በሪሁ፣ የዒንቲ ልብኹም በሪሁ። ኣምላኽ መስገን። ሃሌሉያ። ከመይ ገይረ ከም ዝገልጾ እዚ ቃል እዚ ኣይፈልጥን። ነገር ግን የዒንቲ ልብኻ እንተ ደኣ በሪሁ፣ እግዚኣብሔር ምስ የዒንቲ ልብኻ እንተ ደኣ በሪሁ፣ ናይ ሰማይ ነገር ክትርዳእ ትኽእል ኢኻ። ኣምላኽ መን እዩ ክትርዳእካ ይኽእል እዩ። ኣምላኽ ዘዳለወልካ ነገር ኣጸቢቑ ክበርሃልካ ይኽእል እዩ። ስለዚ እግዚኣብሔር ምስ ብስጋዊ የዒንትኻ ስጋዊ ነገራት ኢኻ ክትፈልጥ ትኽእል። ብናይ ልቢ የዒንትኻ ግና፣ ዒንቲ ልቦናኻ እንተ ደኣ በሪሁ፣ መንፈሳዊ ነገር ብደንቢ ይርዳእካ፣ ሰማያዊ ነገር ብደንቢ ይርዳእካ። ስለዚ እግዚኣብሔር ይመስገን፣ መንፈሳዊ ልቦናኹም በሪሁ። ሃሌሉያ። የዒንቲ ልቦናኹም በሪሁ። እግዚኣብሔር ሎማዓንቲ ምብራህ ይኹን እብላ ኣለኹ። ሃሌሉያ። መንፈሳዊ ልቦናና፣ የዒንቲ ልብና ምብራህ ይኹን። ሃሌሉያ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። በሮች ይከፈቱ ይብል ጎይታ ይመስገን። ደጌታት እግዚኣብሔር ኣብ መዝሙር ዳዊት እንታይ ዝብል ኣሎ? ደጌታት ክፈቱ፣ ናይቲ ናይ ዘለኣለም ደጌታት ይከፈት እናበለ ጎይታ ይመስገን። እቲ ንጉስ ክብሪ ክኣቱ እዩ። እቲ ንጉስ ክብሪ መን እዩ? እግዚኣብሔር ጎይታ ሰራዊት። ስለዚ ሎማዓንቲ እግዚኣብሔር ምስ ናብቲ ናይ እግዚኣብሔር ዘበለ እናኣትወሉ፣ ናይ ኣምላኽ ዘበለ ነገር እንርዳኣሉ፣ ጎይታ ይመስገን። የዒንቲ ልቦናና ክበርህ ኣለዎ። ኣምላኽ ይመስገን። የዒንቲ ልቦናኹም በሪሁ። ኣምላኽ ባር ሃሌሉያ። ብዛዕባ የዒንቲ ምብራህ እዚ የዒንቲ ልቦና ዝብል እንታይ እዩ ተራእልኩም? እግዚኣብሔር መስገን። የዒንቲ ናይ ልቢ እዩ። ኣምላኽ መስገን። ስለዚ ስጋዊ የዒንቲ ኣሎና፣ ኣብ ልብና ድማ መንፈሳዊ የዒንቲ ኣሎና። ኣምላኽ መስገን። መንፈሳዊ የዒንትና ኣብ መንፈስና ናይ እግዚኣብሔር ዘበለ ክንርእየሉ ንኽእል፣ ናይ እግዚኣብሔር ዘበለ ክንርዳኣሉ ንኽእል መንፈሳዊ የዒንትና ኣሎና። ኣምላኽ መስገን። ሃሌሉያ። ኣብ መንፈስና እግዚኣብሔር መስገን። ሃሌሉያ። ሓደ ነገር ክነግረኩም፣ ኣብ መንፈስና ምርኣይ ዝበሃል ኣሎ፣ ኣብ መንፈስና ምስማዕ ዝበሃል ኣሎ። ኣምላኽ መስገን። ኣብ መንፈስና፣ ሃሌሉያ፣ ሰብ፣ መንፈስ፣ ነፍሲ፣ ስጋ እንድዩ። ኣብ መንፈስና ኣምላኽ መስገን ምርኣይ ዝብል ነገር ኣሎ። ኣምላኽ መስገን። እንደገና ኣብ መንፈስና ድማ ምስማዕ ዝብል ነገር ኣሎ። ጎይታ ይመስገን። ስለዚ ከምዚ ብስጋዊ የዒንትና እንርኢ፣ ብስጋዊ የዒንትና ድማ እንሰምዕ፣ ልክዕ ድማ ኣብ መንፈስና ድማ መንፈሳዊ ነገር ምርኣይ፣ ናይ እግዚኣብሔር ዘበለ ነገር ምርኣይ፣ መለኮታዊ ዝኾነ ነገር ምርኣይ ዝብል ነገር ኣሎ። እንደገና ድማ እግዚኣብሔር ይመስገን ምስማዕ ድብል ድማ እግዚኣብሔር ይመስገን ኣሎ። ኣምላኽ ይመስገን። ስለዚ መጽሓፍ ቅዱስና ብተደጋጋሚ እግዚኣብሔር ይመስገን እቲ ናይ ውሽጣዊ ሰብና፣ እቲ ናይ ውሽጣዊ ሰብና የዒንቲ ኣለዎ። እቲ ውሽጣዊ ሰብና እንታይ ኣለዎ? የዒንቲ ኣለዎ። ኣምላኽ ይመስገን። ሃሌሉያ። ስለዚ እቲ ውሽጣዊ ሰብና ምስ ዝበርህ፣ እቲ ውሽጣዊ ሰብና ኣጸቢቑ ምስ ዝበርህ፣ ናይ እግዚኣብሔር ዘበለ ነገር፣ ዓሚቕ ነገር፣ ናይ እግዚኣብሔር ዘበለ ነገር፣ ሚስጥር ዝኾነ ነገር ይርዳኣና። ሎሚ ክነግረኩም ኣምላኽ መስገን፣ ህይወት ህዝቢ ኣምላኽ ክልወጥ ትደልይዎ ተኾንኩም፣ ህዝቢ እግዚኣብሔር ክቕየር፣ ህይወትና ክቕየር፣ መንፈሳውነትና እግዚኣብሔር ምስክን ክልወጥ ስለ ኮይኑ፣ መንፈሳዊ የዒንትና በሪሁ ናይ እግዚኣብሔር ነገር ክርዳኣና ኣለዎ። ኣምላኽ መስገን። መንፈሳዊ ነገር ተዘይተረዲኡና ህይወትና ንዕኡ ክንህብ ኣይንኽእል ኢና። ምኽንያቱ ምንም ንዓና መንፈሳዊ ነገር ትርጉም ከይህበና ይኽእል እዩ። ስለዚ እግዚኣብሔር ምስ መንፈሳዊ ልቦናኹም በሪሁ። ስለዚ እግዚኣብሔር ይባረኽ። ምብራህ የድልየና። የሱስ ነቶም ፈሪሳውያን እንታይ ኢልዎም መስለኩም? ንርኢ ኣሎና ትብሉ ስለ ዘለኹም ዕውራት ኮንኩም ትነብሩ ኣለኹም። ዕውር ንዕውር ተመርሖ ድማ ተታሒዞም ገደል እዮም ዝኸዱ ኢልዎም። ስለዚ ብስጋ ይርእዩ ነይሮም እዮም። ብስጋ ይርእዩ ነይሮም እዮም፣ ይመላለሱ ነይሮም እዮም፣ ይኣትዉ ይወፁ ነይሮም። ንጎይታ የሱስ ግና ንርኢ ኣሎና ትብሉ ስለ ዘሎ ዕውርነትኩም ወይ ድማ ዘይምርኣይኩም ጸኒዑ ይነብር ኣሎ። ስለዚ ዕውር ንዕውር፣ ስለዚ ንሳቶም ብስጋ ይርእዩ ነይሮም። መንፈሳዊ ነገር ግና ንክርስቶስ ከለልይዎ ኣይከኣሉን። ንክርስቶስ ክፈልጥዎ ኣይከኣሉን። ናይ እግዚኣብሔር መንገዲ ክርድኦም ኣይከኣለን። ምኽንያቱ መንፈሳዊ ዕውርነት ነይርዎም። ብስጋ ይርእዩ ነይሮም፣ መንፈሳዊ ዕውርነት ግና ነይርዎም። ስለዚ ዕውር ንዕውር እንተመርሖ ተታሒዞም ጉድጓድ ድማ ገደል ይኣትዉ ኢልዎም የሱስ ክርስቶስ። ስለዚ ሎሚ ብስጋ ክንርኢ ንኽእል ኢና፣ ብስጋ ንኣቱ ንወፅእ ነገር ንኽእል ኢና። ነገር ግን መንፈሳዊ ኣዒንትና ከይበርሀ ናይ እግዚኣብሔር ነገር ከይተረዳኣና ክንመላለስ ዝከኣል እዩ። ስለዚ የዒንቲ ልቦናኹም በሪሁ ዝብል ቃል ኣሎ እሞ እግዚኣብሔር ይመስገን። ሎሚ ጎይታ ይባረኽ። መንፈሳዊ ልቦናና፣ መንፈሳዊ የዒንቲ ልቦናና በሪሁ ጎይታ ይመስገን። ናይ እግዚኣብሔር ዘበለ ነገር፣ ሰማያዊ ዘበለ ነገር፣ ናይ ክርስቶስ ዘበለ ነገር ክርዳኣና እግዚኣብሔር ይደሊ። ጎይታ ይመስገን። ስለዚ ምብራህ ይኹን እብል ኣለኹ። ኣምላኽ መስገን ምብራህ፣ እታ ኣብ ጸልማትሲ ብርሃን ይብራህ ዝበለ ኣምላኽ እግዚኣብሔር ምስ ንብርሃን ወዱ የሱስ ክርስቶስ ኣብ ልብና ኣብርሆ። እግዚኣብሔር ምስ እታ ኣብ ጸልማትሲ ብርሃን ይብራህ ዝበለ ኣምላኽ ንብርሃን ወዱ የሱስ ክርስቶስ ኣብ ልብና ኣብርሆ። ስለዚ ብርሃን ወንጌል በሪሁልና እዩ። ብርሃን ወንጌል በሪሁልና እዩ። ጎይታ ይመስገን። ኣብ ልብና ኣብ መንፈስና ብርሃን ወንጌል በሪሁልና እዩ። ነገር ግን የዒንቲ ልቦናና እንዳበርሀ ናይ ሰማይ ነገር ኩሉ ክርዳኣና እግዚኣብሔር ይመስገን። ኣምላኽ ንመንፈሳዊ የዒንትና ከብርሆ እግዚኣብሔር ምስን ክንጸሊ ይግባኣና። እምበኣር ጳውሎስ እንታይ ኢሉ? የዒንቲ ልቦናኹም በሪሁ። እግዚኣብሔር ይመስገን። ብዛዕባ እዚ ብዙሕ ነገር ክንብል ንኽእል ኢና። ሓደ ግዜ ኤልሳእን ገሓዝን ብሓንሳእ ከለዉ ወይ ድማ ኤልሳእን እቲ ጉዝኡን ብሓንሳእ ከለዉ በቃ ንግሆ ምስ ተስኡ፣ ንግሆ ምስ ተስኡ ብጣዕሚ ሰራዊት ሶርያውያን ነቲ ዙርያኦም ከቢቦሞ ምስ ረኣዩ እቲ ኣገልጋሊኡ ዝነበረ ወይ ድማ ጉዝኡ ዝነበረ ንኤልሳእ ጎይታይ ጠፋእና፣ በቃ ጎይታይ ጠፋእና፣ ሰራዊት ሶርያውያን ኣብ ዙርያና ከቢቦምና፣ በቃ ሰራዊት በቃ የጨንቁና ኣለዉ፣ ክሕዙና መጺኦም ኣሎ እሞ ወይልና ምስ በሎ፣ ኤልሳእ ግና እግዚኣብሔር ይመስገን ከምዚ ኢልዎ፣ ኣምላኽ ይመስገን፣ ካብቲ ምስኦም ዘሎ ምሳና ዘሎ ይዓቢ እዩ፣ ካብቲ ምስኦም ዘሎ ምሳና ዘለዉ ይበዝሑ እዮም ምስ በሎ ከምዚ ኢሉ ጸልዩ፣ ወእግዚኣብሔር የዒንተ እዚ ጊልያ እዚ ክፈት ኢሉ ጸልዩ። ኣምላኽ ይመስገን። የዒንቲ እዚ ጊልያ እዚ፣ የዒንቲ እዚ ባርያ እዚ ክፈት ኢሉ ምስ ጸለየ፣ እግዚኣብሔር ድማ የዒንቱ ከፈተሉ እሞ፣ ኣብ ዙርያኦም ድማ ኣምላኽ ይመስገን ሰረገላ ሓዊ ከም ዝነበረ ቃል ኣምላኽ ይነግረና። ጎይታ ይባረኽ። ስለዚ እግዚኣብሔር ይመስገን፣ እዚ ቃል እዚ ብጣዕሚ ሎሚ እግዚኣብሔር ይመስገን እንተ ደኣ መንፈሳዊ ኤልሳእ እምበኣር መንፈሳዊ የዒንቱ ዝተኸፈተ ስለ ዝነበረ ሰረገላ ሓዊ ይርኢ ነይሩ። እቲ ጉዝኡ ግና መንፈሳዊ የዒንቱ ዝተኸፈተ ስለ ዘይነበረ እቶም ብስጋ መጺኦም ዘለዉ ሰራዊት ናይ ሶርያ ጥራሕ እዩ ዝርኢ ነይሩ። ሎሚ እግዚኣብሔር ይመስገን ብስጋዊ የዒንትና ኣብ ዙርያና ዘሎ ነገር ኢና ንርኢ። ብመንፈሳዊ የዒንትና ተተኸፊቱ ግና ሓለዋ እግዚኣብሔር ንርኢ። ኣምላኽ ዘዳለወልና በረኸት ንርኢ። እግዚኣብሔር ይመስገን ብዙሕ ነገር ክንርኢ ይከኣል እዩ። ጎይታ ይመስገን። ስለዚ የዒንቲ ልቦናኹም በሪሁ። ክልተ ጥቕሲ ክዛረብ እሞ ናብ ካልእ ሓሳባተይ ክኸይድ። ክልተ ጥቕሲ ክዛረብ። በልዓምሲ እግዚኣብሔር ተዛሪብዎ ኣይትኺድ ኢልዎ፣ እሱ ግና ሓሳብ እግዚኣብሔር ገዲፉ ክኸይድ ምስ ጀመረ፣ ሓሳብ እግዚኣብሔር ገዲፉ ክኸይድ ምስ ጀመረ፣ ዘኍልቍ 22 ካብ 22 ክሳዕ 31፣ ዘኍልቍ 22 ካብ 22 ክሳዕ 31፣ በልዓም እግዚኣብሔር ኣይትኺድ እናበሎ ከሎ ንሱ ግና ክኸይድ ምስ በለ፣ በቃ እተመልሐ ሴፍ ዝሓዘ መልኣክ ከም ዝረኣየ እቲ ኣድጊ ይነግረና። ስለዚ እታ ተወጢሕዋ ዝኸይድ ዝነበረ ኣድጊ እንታይ ትርኢ ነይራ? በቃ እተመልሐ ሴፍ ዝሓዘ እንታይ ትገብር ነበረት? በቃ መልኣክ ትርኢ ነበረ። በልዓም ግና በቃ የዒንቱ በቃ ዓዊረን ስለ ዝነበራ ነቲ መልኣክ ክሪኦ ኣይከኣለን። ነቲ መልኣክ ክሪኦ ኣይከኣለን። ስለዚ በሳ ግና በቃ የዒንታ ተኸፊቱ ነቲ መልኣክ ትሪኦ ነይራ። ስለዚ መጨረሻ ድማ እንታይ ኢልዋስ በቃ ኣፋ ከፊታ መጨረሻ ምስ ሃረማ ንምንታይ ትወቕዐኒ ኣለኻ ምስ በለቶ፣ ንሱ ኸዓ ሰይፊ ተዝህልወንስ ከምዚ ገይረ እንታይ ምገበርኩልኪ ኢልዋ፣ በቃ ምቆረጽኩኺ ነይረ ኢልዋ። ምኽንያቱ የዒንቱ ተሰዊረን ስለ ዝነበራ ነቲ መልኣኽ ይሪኦ ኣይነበረን፣ እታ ኣድጊ ግና ትሪኦ ነይራ። ስለዚ መንፈሳዊ የዒንትኻ እንተ ደኣ ዓዊሩ፣ ምንም ነገር ኣብ ዙርያኻ ዘሎ ከማን መንፈሳዊ ነገር ክርድኣካ ኣይክእልን እዩ። ኣብ መወዳእታ ሉቃስ 24 ቁጽሪ 16፣ እግዚኣብሔር ይመስገን፣ ሉቃስ 24 ቁጽሪ 16፣ እግዚኣብሔር ይመስገን፣ ነዊሕ ጉዕዞ ተጓዒዞም ኢየሱስን፣ ብጣዕሚ እዚኣ ጽቡቅ ጌርኩም ሓዙለይ፣ ኢየሱስን እቶም ክልተ ሰብ ኤማሆስ ደቂ መዛሙርቱ እግዚኣብሔር ይመስገን ብሓንሳእ ክጓዓዙ ከለዉ ብዙሕ ኣብ ህይወቶም ሕቶ ነይርዎም። ንሕቶኦም ይምልሰሎም ነይሩ። በቃ ብጣዕሚ ኢየሱስ ክርስቶስ ተስፋ ንገብሮ ነይርና፣ ንእስራኤል ከድሕን ተስፋ ዝገበርናዮ ንሱ ነይሩ። ከምዚ ኮይኑ እናበሉ ክኸዱ ክጓዓዙ ክጓዓዙ ንሱ ድማ ነቲ ጽሑፍ ኢዱ ይትርጉመሎም ነይሩ። ነቲ ጽሑፍ ድማ እግዚኣብሔር ይመስገን ይገልጸሎም ነይሩ። ከለልይዎ ግና የዒንቶም ተሰዊረን ነበራ ይብል። ስለዚ ከለልይዎ ኣይከኣሉን። ጎይታ ምስኦም እናተመላለሰ፣ ጎይታ ኣብ ጎኖም ከሎ፣ ነዊሕ ጉዕዞ ክንደይ ኪሎ ሜትር ከም ዝኾኑ ብዘየገድስ፣ ነዊሕ ጉዕዞ ክሳዕ ዝኸዱ ብጣዕሚ ንጎይታ ምስኦም እናተጓዓዘ ከሎ የሱስ ምዃኑ ኣየለልይዎን ነበሩ። ነገር ግን ደሓር ግና መኣዲ በቃ ንዓእቶ ምሳና ተደረ ምስ በልዎ፣ ነቲ እንጌራ ምስ ቆረሰሎም፣ የዒንቶም ተኸፍታ እሞ ኣለለይዎ ይብለና። ኣምላኽ ይመስገን። ሃሌሉያ። የዒንቶም ተኸፍታ እሞ ኣለለይዎ። ሎሚ መብዛሕቱ ምእመን ምስ ጎይታ እናተጓዓዘ፣ ኣማኒ እየ፣ ክርስትያን እየ እናበለ ምስ ጎይታ እናተጓዓዘ ከሎ፣ ነገር ግን መንፈሳዊ የዒንቱ፣ መንፈሳዊ ልቦንኡ ስለ ዘይበርሀ፣ መንፈሳዊ የዒንቱ ስለ ዘይተኸፈተ፣ በቃ ብጅምላ ስቕ ኢሉ ዝጓዓዝ፣ ብዙሕ ኣማኒ ምዃኑ ክነግረኩም ይደሊ። ስቕ ኢሉ ብጅምላ ይኸይድ፣ ነገር ግን ናይ እግዚኣብሔር ነገር ከይተረድኦ፣ ናይ ክርስቶስ ነገር ከይተረድኦ፣ መንፈሳዊ ሚስጥር ከይተረድኦ ዝመላለስ ብዙሕ ሰብ እዩ። ስለዚ እግዚኣብሔር ይመስገን፣ ሎማዓንቲ የዒንቲ እቲ ንሰብ ኤማሆስ የዒንቶም ዝኸፈተሎም ጎይታ እግዚኣብሔር ይመስገን ብመንፈስ ቅዱስ የዒንቲ ልቦናና የብርሃዮ። እግዚኣብሔር ይመስገን ናይ ሰማይ ነገር ክርድኣና፣ መንፈሳዊ ነገር ክርድኣና፣ እግዚኣብሔር ይመስገን ኣምላኽ ንምንታይ ነገር ከም ንነብር መታን ክገልጸልና ጎይታ ይመስገን። ስለዚ ጽቡቕ ጸሎት ጸልዩ፣ ጎይታ ይባረኽ። ጳውሎስ የዒንቲ ልቦናኹም በሪሁ። ሎማዓንቲ ይጽሊ ኣለኹ ጎይታ እግዚኣብሔር፣ ሎማዓንቲ ነዚ ቃል እዚ ዝሰምዑ ዘበሉ እግዚኣብሔር ኣምላኽ ኣቦ ምብራህ ክኸውን ይጽሊ ኣለኹ። የዒንቲ ልቦናና ምብራህ ክኸውን ይጽሊ ኣለኹ። ናይ ሰማይ ነገር ክርድኣና፣ መንፈሳዊ ምግላጽ መታን ክንረክብ፣ እግዚኣብሔር ኣምላኽ ዘዳለኻልና ሰማያዊ በረኸት መታን ክርድኣና፣ እግዚኣብሔር ኣምላኽ ኣቦ በኢየሱስ ክርስቶስ ስም ምብራህ ይኹን። እግዚኣብሔር ኣምላኽና ሃሌሉያ። የዒንቲ ልቦናኹም በሪሁ፣ የዒንቲ ልቦናኹም በሪሁ። እግዚኣብሔር ይመስገን። የዒንቲ ልቦናና ምስ ዝበርህ ጥራሕ ኢና ክርስትና ክቡር ምዃኑ፣ ክርስትና ዓብዪ ምዃኑ ክርድኣና ዝኽእል። ተዘይኮይኑ ግና ክርስትና ህይወት ሃይማኖት እዩ ዝኾነና። ብጣዕሚ ክርስትና ህይወት ሃይማኖት ክኾነካ ከሎ ኸዓ ብጣዕሚ ከቢድ እዩ። ስለዚ እግዚኣብሔር ይመስገን፣ ሎሚ እግዚኣብሔር ይመስገን መንፈሳዊ የዒንቲ ልቦናና በሪሁ ናይ እግዚኣብሔር ነገር ክርድኣና እግዚኣብሔር ይደሊ እዩ። ኣምላኽ ይመስገን። ስለዚ የዒንቲ ልቦናኹም እንታይ ኮይኑ? በሪሁ ትብል ዘላ ኣስሚርኩምላ ክትኮኑ ተስፋ ይገብር። የዒንቲ ልቦናኹም በሪሁ። ስለዚ የዒንቲ ልቦናኹም ምስ በርሀ እንታይ ክኸውን ይመስለኩም? ዝፍጸማ ነገራት ኣለዋ። የዒንቲ ልቦናኹም ምስ በርሀ ተስፋ ጽውዑ እንታይ ምዃኑ፣ እግዚኣብሔር ተስፋ ጽውዑ እንታይ ምዃኑ፣ እግዚኣብሔር ይመስገን ሃብቲ ርስቲ ንቅዱሳኑ እንታይ ምዃኑ። ሰብ እግዚኣብሔር ይመስገን እንተ ደኣ ክልተ ነገር ኣብ ህይወቱ ይፍጸም። ሰብ እንተ ደኣ የዒንቲ ልቦናኡ በሪሁ ክልተ ነገር ኣብ ህይወቱ ይርዳእ። ቀዳማይ ተስፋ ጽውዑ እንታይ ምዃኑ ይርዳእ። ኣስምሩላ እዚኣ። እግዚኣብሔር ይመስገን በቃ የዒንቲ ልቦናኹም በሪሁ ተስፋ ጽውዑ፣ እንደገና ድማ ሃብቲ ርስቲ ንቅዱሳኑ እንታይ ምዃኑ ክትፈልጡ እጽልየለኩም ኣለኹ። ስለዚ ተስፋ ጽውዑ፣ እግዚኣብሔር ይመስገን ተጸዊዕና ኢና ንሕና። ተጸዊዕና ኢና። እግዚኣብሔር ይመስገን። ሃሌሉያ። ተጸዊዕና ኢና። ተስፋ ጽውዕኡ፣ እንደገና ድማ ሃብቲ ርስቲ ንቅዱሳኑ። እታ ተስፋ ጽውዕኡ ትብል ቃል እግዚኣብሔር ይመስገን ክንሪኣ ኢና። እግዚኣብሔር ይባረክ። ሃሌሉያ። ተስፋ ጽውዕኡ እግዚኣብሔር እንታይ ገይሩና ኣሎ? ጸዊዕና ኣሎ። እግዚኣብሔር ይመስገን። ስለዚ እቲ ዝጸውዓና ነገር፣ እቲ እግዚኣብሔር ዝጸውዓና ጽውዓ፣ ተስፋ ጽውዓና እንታይ ምዃኑ ክርድኣና እንተኾይኑ፣ መንፈሳዊ የዒንቲ ልቦናና ይበርህ። ሽዑ የዒንቲ ልቦናና ምስ በርሀ፣ እግዚኣብሔር ድማ ነየናይ ተስፋ ከም ዝጸውዓና ጽቡቕ ገይሩ ይርዳእ። ቀዳማይ እታ ጽውዓ ትብል ንርኣያ እሞ፣ እንደገና ድማ ተስፋ ጽውዓና ድማ ኣምላኽ ይመስገን ምስኣ ከነተሓሓዛ ኢና። መጀመርታ ንሕና ዝተጸዋዕና ሰባት ኢና። ኣምላኽ ይመስገን። ሃሌሉያ። ኣምላኽ፣ ጽውዓ ኣምላኽ እንታይ ምዃኑ ክትፈልጡ እጽልየልኩም ኣለኹ። ጽውዓ ዝብል ኣብ መጽሓፍ ቅዱስና ኣዝዩ ኣገዳሲ መልእኽቲ እዩ። ሃዋርያ ጳውሎስ ብዛዕባ ጽውዑ ክዛረብ ከሎ፣ ካብ ማህፀን ኣደይ ጀሚሩ ዝፈለየኒ፣ ብጸግኡ እውን ዝጸውዓኒ ኣምላኽ። ገላትያ 1 ቁጽሪ 15 ጸሓፉለይ እሞኒ። እግዚኣብሔር ይመስገን። እንታይ ኢሉ ሃዋርያ ጳውሎስ ብዛዕባ ጽውዕኡ ክዛረብ ከሎ፣ ካብ ማህፀን ኣደይ ጀሚሩ ዝፈለየኒ፣ ብጸግኡ እውን ዝጸውዓኒ ኣምላኽ እዩ። ስለዚ ሃዋርያ ጳውሎስ ምስ ዓበየ ናብ ደማስቆስ እናኸደ ከሎ ጎይታ ብጸዳል ብርሃን ተገሊጽሉ። ኣብዚ ግን ክዛረብ ከሎ እንተ ደኣ ርኢና፣ ጎይታ ይመስገን፣ ሃዋርያ ጳውሎስ እንታይ ኢሉ? ካብ ከርሲ ኣደይ ጀሚሩ ዝፈለየኒ፣ ብጸግኡ እውን ዝጸውዓኒ። ስለዚ እግዚኣብሔር ምስ ንሕና ከይፈለጥናዮ ከለና ዝፈለጠና፣ ንሕና ከይደለናዮ ከለና ዝፈለጠና፣ እንደገና ድማ ብጸግኡ ዝጸውዓና ኣምላኽ፣ ኣምላኽ ይመስገን። ስለዚ እግዚኣብሔር ምስ ካብ ከርሲ ኣደይ ጀሚሩ ዝፈለየኒ፣ ብጸግኡ እውን ዝጸውዓና። ስለዚ ሓወይ፣ ጽዋዕኻ ካብ እግዚኣብሔር እዩ። ጽዋዕኻ ብጸጋ እዩ። ሃሌሉያ። ብጸግኡ እውን ዝጸውዓኒ። ንሕና ብዝገበርናዮ ነገር ኣይኮነን። እንሱ እዩ ጸዊዕና። ናተይ ክትኮኑ፣ ደቀይ ክትኮኑ፣ እግዚኣብሔር ኣገልገልተይ ክትኮኑ እግዚኣብሔር ብስም ኢሉ ዝጸውዓና። ኣነ ሓረኹኹም፣ ንስኻትኩም ኣይኮንኩምን ክትከዱ፣ ፍረ ክትፈርዩ፣ ፍሬኹም ድማ ነባሪ ክኸውን እዩ ዝበለና። ኣነ ሓረኹኹም፣ ኣነ ጸዋዕኹኹም። ኣምላኽ ይመስገን። ስለዚ ጽዋዓ እግዚኣብሔር ይመስገን፣ እሱ እዩ ጸዊዕና። ጸዊዕና። ከምኡ ኢልኩም እመንዎ፣ ጎይታ ንስኻ ኢኻ ጸዊዕኻኒ። ገና ኣነ እግዚኣብሔር ኣብ ጸልማት ከለኹ ዝጸዋዕኻኒ፣ ብወንጌልካ ጌርካ ዝጸዋዕኻኒ፣ እግዚኣብሔር ምስ ንወድኻ ኣባይ ክትገልጾ ዝፈተኻ፣ እግዚኣብሔር ይመስገን፣ እዚ ብርሃን እዚ ዘብራህኻለይ፣ እግዚኣብሔር ይመስገን፣ ንስኻ ኢኻ ኢልኩም ስለ ዝጽዋዓ እዚ ንኣምላኽ ኣመስግንዎ። ሃሌሉያ። እግዚኣብሔር ይመስገን፣ ክቡር ጽዋዓ። ሃሌሉያ፣ ክቡር ጽዋዓ። እግዚኣብሔር ይመስገን። ካልኣይ ጢሞቴዎስ 1 ቁጽሪ 9። ካልኣይ ጢሞቴዎስ 1 ቁጽሪ 9። ኣምላኽ ብፍቓድ ርእሱ፣ ረይዋ እዚኣ፣ ኣምላኽ ብፍቓድ ርእሱ በቲ ብክርስቶስ የሱስ ቅድሚ ዘመናት ዓለም እተዋሃበና ጸጋ ኣድሓነና። ቅድሚ ዘመናት ዓለም እተዋሃበና ጸጋ ኣድሓነና። ብቕዱስ ጽዋዓ እውን ጸዋዓና እምበር ብግብርና ኣይኮነን። ኣምላኽ ይመስገን። ሃሌሉያ። ቅድሚ ዘመናት፣ ቅድሚ ዘመናት ዓለም ቅድሚ ምፍጣራ፣ እግዚኣብሔር ምስ ዓለም ቅድሚ ምፍጣራ፣ ሃሌሉያ፣ በቲ ብክርስቶስ የሱስ ቅድሚ ዘመናት ዓለም እተዋሃበና ጸጋ ኣድሓነና። ብቕዱስ ጸዋዓ ኸኣ ጸዋዓና እምበር ንሕና ብዝገበርናዮ ግብሪ ኣይኮነን። ኣምላኽ ይመስገን። ስለዚ ብቕዱስ ጽዋዓ ዝተጸዋዕና ሰባት ኢና፣ ብግብርና ኣይኮነን። ንሱ እዩ ጸዊዕና። በቃ ዘለዓለማዊ ምኽሪ ነይርዎ። ገና ዓለም ብክርስቶስ የሱስ በቃ ብምእማን ክትድሕን፣ ቅድሚ ምስራት ዓለም ዝነበረ ናይ እግዚኣብሔር ኣጀንዳ፣ ቅድሚ ምስራት ዓለም ዝነበረ ናይ እግዚኣብሔር ምኽሪ፣ ንቅድሚ ምስራት ዓለም እግዚኣብሔር ባዕሉ ብፍቓዱ ዝገበሮ። ኣምላኽ ይመስገን። ሃሌሉያ። ቅድሚ ምስራት ዓለም ኣድሓነና፣ ብቕዱስ ጽዋዓ እውን ጸዋዓና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ኣይ ብግብርና ኣይኮነን። ብቕዱስ ጽዋዓ እውን ጸዋዓና እምበር ብግብርና ኣይኮነን። ሎሚ ሓወይ ሓብተይ ብቕዱስ ጽዋዓ ኢኻ ተጸዊዕኻ። እግዚኣብሔር ምስ ጸዋዒኻ ሰብ ኣይኮነን። ጸዋዒኻ ቤተ ክርስቲያን ኣይኮነትን። ጸዋዒኻ ኣገልገልቲ ኣይኮኑን። ብቕዱስ ጽዋዓ ጸዊዑ ናቱ ዝገበረካ ኣምላኽ ይመስገን። ስለዚ ብቕዱስ ጽዋዓ ዝተጸዋዕኻ እምበር ብናትካ ግብሪ ኣይኮነን፣ ብናተይ ግብሪ ኣይኮነን። እግዚኣብሔር ብቕዱስ ጽዋዓ ጸዊዑና። ኣምላኽ ይመስገን። ሃሌሉያ። እዚ ካልኣይ ጢሞቴዎስ 1 ቁጽሪ 9 ንረኽቦ እዩ። ቶሎ ቶሎ ክብል እየ፣ ክልተ ጥቕሲ ተዛሪበ ናብ ካልእ ሓሳባተይ ክኸይድ እየ። እግዚኣብሔር ይመስገን። ቀዳማይ ጴጥሮስ 2 ቁጽሪ 9። ቀዳማይ ጴጥሮስ 2:9፣ ካብ ጸልማት ናብ ዘገርም ብርሃን ዝጸዋዓኩም። ኣምላኽ ይመስገን። ሃሌሉያ። ካብ ጸልማት ናብ ዘገርም ብርሃን ዝጸዋዓኩም። ኣብ ግብ ዝበለ ጸልማት ከሎና፣ ኣብ ግብ ዝበለ ሓጢኣት ከሎና፣ ኣብ ግብ ዝበለ ደልሃመት ከሎና፣ ብድነ ሞት ተኸቢብና ከሎና፣ በቃ እግዚኣብሔር ይመስገን እንታይ ኢሉሲ? እግዚኣብሔር ይባረክ። ካብ ጸልማት ናብ ዘገርም ብርሃን ዝጸዋዓኩም። ስለዚ ኣብ ጸልማት ነይርና፣ ናብ ብርሃን ጸዊዑ ድማ ኣውጺኡና። እግዚኣብሔር ይመስገን። ሃሌሉያ። መንግስትን ካህናትን ክንከውን ድማ ገይሩና። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ቀዳማይ እግዚኣብሔር ይጸዊዕና፣ እንደገና ድማ ተስፋ ጽውዑ። እግዚኣብሔር ሲ ብጣዕሚ ኣዳልዩና ዘሎ ተስፋ ድማ ብጣዕሚ ዘገርም እዩ ኣሕዋተይ። እግዚኣብሔር ይመስገን ጸዊዕና እንድዩ ከም ዝበልኩም ጸዊዕና፣ ግን ነየናይ ተስፋ እዩ ጸዊዕና? ተስፋ ጽውዕኡ ተጸዊዕና እንዲና ተስፋ ኣለዎ። እዚ ጽዋዓ እዚ፣ እዚ ተጸዊዕና ኣሎ ዘለና እግዚኣብሔር ምስ ብቅዱስ ጽዋዓ ተጸዊዕና፣ ካብ ጸልማት ናብ ዘገርም ብርሃን ተጸዊዕና፣ እግዚኣብሔር ምስ ብቅዱስ ጽዋዓ ጸዊዕና ንብል ኣለና። ግን እዚ ጽዋዓ እዚ ተስፋ ኣለዎ። ኣምላኽ ይመስገን ዘለዓለማዊ ተስፋ ኣለዎ። ዘይጽምሉ ተስፋ ኣለዎ። እግዚኣብሔር ይመስገን ድሕሪ ሞት ህይወት ኣለዎ። ኣብ ሰማያት ተዳልዩልና ዘሎ ተስፋ ኣዝዩ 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 ዘገርም እዩ። እግዚኣብሔር ይመስገን ብኣእምሮ ክንገልጾ ኣይንኽእልን፣ ብኣእምሮ ክንበጽሖ ኣይንኽእልን። ተስፋ ጽዋዓና እንተንፈልጦ እግዚኣብሔር ኣዳልዩልና ዘሎ ተስፋ ዘለዓለማዊ ዝኾነ ተስፋ፣ ዘይጽምሉ ተስፋ ብሞት የሱስ ክርስቶስ ተረኸበ። እግዚኣብሔር ይመስገን። እቲ በቃ እግዚኣብሔር ይመስገን። ሃሌሉያ። እቲ ብሩህ ተስፋ ናይቲ ዕዙዝ ኣምላኽና ምግላጽ የሱስ ክርስቶስ። ሃሌሉያ። ብሩህ ተስፋ፣ ብለስድ ዝኾነ ሆፕ፣ ዘለዓለማዊ ዝኾነ ተስፋ። እግዚኣብሔር ይመስገን። ዘገርም ተስፋ ተዳልዩልና ኣሎ። የዒንቲ ልቦናኹም በሪሁ ተስፋ ጽውዑ። ሃሌሉያ። ነየናይ ዓይነት ተስፋ ከም ዝጸውዓኩም። ሃሌሉያ። መብዛሕትና ሓደ ነገር ክነግረኩም፣ እግዚኣብሔር ይመስገን። ኣብ መብዛሕትና ኣብ ኣፍሪቃ ከሎና፣ መብዛሕትና እዞም ሕጂ ኣብ ካናዳ፣ ኣሜሪካ፣ ኢሮጳ ዘለና፣ ብዛዕባ ካናዳ ንሰምዕ ኔርና፣ ብዛዕባ ኣሜሪካ ንሰምዕ ኔርና፣ ብዛዕባ ኢሮጳ ንሰምዕ ኔርና። ንሕና ግን ኣብ ኣፍሪቃ ኔርና። ስለዚ ክንሰምዕ ከለና፣ ብዛዕባ ካናዳ ክንሓስብ ከለና፣ ብጣዕሚ ዘገርም ሃገር ምዃኑ፣ ኩሉ ነገር ዘለዎ ነገር ምዃኑ፣ ብዛዕባ ኣሜሪካ ክንሓስብ ከለና፣ ብጣዕሚ፣ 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 ብጣዕሚ ብብዙሕ ሃረርታ ከም ዝመጻና ርግጸኛ እየ። መብዛሕትና መጺና ምስ ረኣናዮ ግን፣ እቲ ዝሰማዕናዮን እቲ ዝነገሩናን በቃ በበይኑ ኮይኑ ኢና ረኺብናዮ መብዛሕትና። ገለ ገለ ሰባት እሞ እዚኣ እያ እታ ካናዳ ወይስ ካልእ ካናዳ ኣላ እያ ዝበሉ ሰባት ኣለዉ። ስለዚ ካናዳ ሕማቕ ይኮንኩን ዝብል ዘለኹ፣ ነገር ግን እቲ ተስፋ ዝገበርናዮን ምስቲ ዝሰማዕናዮን ግን በቃ ማለት ማች ምግባር ኣብዩና እዩ። ነገር ግን ሓደ ነገር ክነግረኩም፣ እግዚኣብሔር ኣብ ሰማይ ኣተስፊና ዘሎ ተስፋ፣ እግዚኣብሔር ይመስገን፣ የዒንቲ ልቦናና በሪሁ ተስፋና እንታይ ምዃኑ እንተንርድኦ፣ ተስፋና እንታይ ምዃኑ እንተንፈልጥ፣ ኩሉ ነገር ሓዲግና ምሰዓብናዮ ኔርና። ኩሉ ነገር ጠንጢንና ንዕኡ ምሞትና፣ ንዕኡ ምነበርና ኔርና። ነገር ግን የዒንቲ ልቦናና በሪሁ ተስፋ ጽዋዕና እንታይ ምዃኑ ብደንቢ ስለ ዘይተረድኣና፣ በዚ ሓላፊ ዝኾነ ነገር፣ በዚ ምድራዊ ዝኾነ ነገር፣ በዚ ግዜያዊ ዝኾነ ነገር፣ በዚ ብልዒ ዝበልዖ ነቐዝ እውን ዘንቁዞ ነገር፣ በዚ ንብረት እዛ ዓለም እዚኣ ልብና ክስረቕ ከሎ ንርኢ። ዋይ? ምኽንያቱ ተዳልዩልና ዘሎ ተስፋ ኣየናይ ምዃኑ ጽቡቕ ገይሩ ስለ ዘይረኣናዮ። ሎማዓንቲ ግን ይብል ኣለኹ፣ የዒንቲ ልቦናኹም በሪሁ ተስፋ ጽውዑ እንታይ ምዃኑ ክትፈልጡ ጽሊ ኣለኹ። ሃሌሉያ። ጎይታ ንምድራዊ ነገር ኣይኮነን ሞይቱልና፣ ነዚ ሓላፊ ነገር ኣይኮነን ሞይቱልና። ዘለዓለማዊ ዝኾነ ተስፋ፣ ክቡር ዝኾነ ተስፋ፣ ኩሉ ህይወትና ክንበሉ ዘለና፣ ኩሉ ንብረትና ሸይጥና ክንስዕቦ ዘሎና ዘለዓለማዊ ተስፋ ዝበሃል ኣሎ። ጎይታ ይመስገን። እዚ ነገር እዚ እንተዝርድኣና፣ ግዜያዊ ነገር ምዃኑ፣ ምድራዊ ነገር ግዜያዊ ምዃኑ፣ ግን ዘለዓለማዊ ተስፋ ካብ ኣምላኽ ይጽበየና ከም ዘሎ ምፍላጥ ምኽኣልና ማለት እዩ። ስለዚ እግዚኣብሔር ይመስገን። ቀዳማይ፣ የዒንቲ ልቦናኹም በሪሁ ተስፋ ጽውዑ እንታይ ምዃኑ ክትፈልጡ። እታ ካልኣይቲ፣ ሃብቲ ርስቲ ንቅዱሳን። ሃብቲ ርስቲ ኣብ ቅዱሳን። እግዚኣብሔር ሃብታም ኣምላኽ እዩ። ሃብቲ ርስቲ ቅዱሳን። እግዚኣብሔር ስለዚ መንፈሳዊ በቃ ኣዒንቲ ልቦናኹም በሪሁ ሲ ሃብቲ ርስቲ ንቅዱሳኑ። እንታይ ኢለኩም ኣለኹ ዓንተወይ? ብጣዕሚ ኤፌሶን ከምቲ ሃብቲ ርስቲ፣ ሃብቲ፣ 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 ሃብቲ ብዙሕ ግዜ ተጠቒሳ ኣላ። ኣምላኽ መስገን። እዛ ሃብቲ ትብል ቃል እቲ ብምሕረት ሃብታም ዝኾነ ኣምላኽ ኢሉ ኣሎ። እቲ ብምሕረት ሃብታም ዝኾነ ኢሉ ኣሎ እግዚኣብሔር ምስል ከምቲ ሃብቲ ርስቱ ኢሉና ኣሎ። ስለዚ እንታይ ክብለኩም ኢለ፣ ኣብ ኤፌሶን ሃብቲ፣ ሃብቲ፣ ሃብቲ ዝብል ቃል ኣሎ። ሪችነስ። እግዚኣብሔር ሃብታም ኣምላኽ እዩ። ማእለያ ዘይብሉ ሃብቲ ኸኣ ኣዳልዩልና ኣሎ። እዚ ሃብቲ እዚ ግና ምድራዊ፣ ግዜያዊ፣ ዓለማዊ ኣይኮነን። ሃብቲ ርስቲ ንቅዱሳኑ ዝብልና ዘሎ እቲ ብመንፈሳዊ በረኸት ዘበለ ኣብ ሰማያት ዝበረኸና ብመንፈሳዊ በረኸት፣ መንፈሳዊ ሃብቲ፣ መንፈሳዊ ሃብቲ፣ መንፈሳዊ ብልጽግና። እግዚኣብሔር ይመስገን። መንፈሳዊ ብልጽግና፣ እግዚኣብሔር ይመስገን። ሃሌሉያ። ኣብ ህይወትኩም እግዚኣብሔር ይባረኽ። እግዚኣብሔር ናብ መንፈሳዊ ብልጽግና የሳግርኩም። እግዚኣብሔር ምስ መንፈሳዊ ሃብቲ እግዚኣብሔር ኣብ ሰማይ ተዳልዩልኩም ዘሎ ኣምላኽ ንቅዱሳኑ ዘዳለዎ በቲ ናይ ሰማይ ሃብቲ እግዚኣብሔር ይጸጉኹም። ኣምላኽ መስገን። ሃሌሉያ። ብሰማያዊ ሃብቲ ዘበለ እግዚኣብሔር ይመስገን። ሃሌሉያ። ሃብቲ ርስቲ ንቅዱሳኑ። ኢየሱስ ክርስቶስ ጎይታ እዩ። እንዳቆረብኩ እግዚኣብሔር ይመስገን። መጀመርታ እዛ ሃብቲ ዝብል መታን ክርድኣና፣ ሓደ ግዜ ጓል ካሌብ መጺኣ እንታይ ትብሎ መስለኩም ነቦኣ ካሌብ? እንታይ ኢላቶ መስለኩም? ከምዚ ኢላ ተለሚና። ባባ ኢላቶ፣ ኣቦ ኢላቶ፣ ንካሌብ እንታይ ኢላቶ? በቃ ከምዚ ሂብካኒ ኢኻ ኢላቶ። ኣብ ከምዚ ከምዚ ርስቲ ሂብካኒ ኢኻ። ሕጂ ግን ዓይኒ ማይ ሃበኒ ኢላቶ። ዓይኒ ማይ ሃበኒ። ስለዚ ርስቲ ሂብካኒ ኣሎኻ፣ እዚ ነገር እዚ ሂብካኒ ኣሎኻ፣ ሕጂ ግና ዓይኒ ማይ ሃበኒ ኢላቶ። እንታይ ኢልዋ መስለኩም? ብጣዕሚ ደስ ዝብለኒ ኣነ። ኣቦኣ ኸኣ ላዕላይ ዓይኒ ማያትን ታሕታይ ዓይኒ ማያትን ሃባ ይብለና። ስለዚ ንሳ ርስቲ ነይርዋ። ነገር ግን መጺኣ እንታይ ኢላቶ ነቦኣ? በቃ ነዚ ርስቲ እዚ ዝኸውን ዓይኒ ማይ ሃብካንን እሞ ዓይኒ ማይ ሃበኒ ኢላቶ። ንሱ ኸኣ ላዕላይ ዓይኒ ማያትን ታሕታይ ዓይኒ ማያትን ሃባ ይብለና። ሎሚ እግዚኣብሔር ይመስገን ብጣዕሚ ኣነ ዝምነየልኩም፣ እግዚኣብሔር ይመስገን ንህይወተይ ዝምነዮ፣ እግዚኣብሔር ይመስገን ንህይወተይ ዝምነዮ መጀመርታ ጎይታ ይመስገን፣ እግዚኣብሔር ይመስገን ኣምላኽ እቲ እግዚኣብሔር ይመስገን ከምዚ ንመሃሮ ዘለና ሃብቲ ርስቲ ንቅዱሳኑ፣ ሃብቲ ርስቱ ኣብ ቅዱሳኑ እንታይ ምዃኑ፣ እግዚኣብሔር ዘዳለወለይ መንፈሳዊ ሃብቲ፣ እግዚኣብሔር ዘዳለወለይ ሰማያዊ ሃብቲ፣ ላዕላይ ዓይኒ ማያት፣ ሃሌሉያ፣ ላዕላይ ዓይኒ ማያት እግዚኣብሔር ይመስገን፣ ሃሌሉያ። ብክርስቶስ ኢየሱስ ብመንፈሳዊ በረኸት ዘበለ እግዚኣብሔር ይመስገን፣ መንፈሳዊ ሃብቲ ዘበለ እግዚኣብሔር ኣብ ህይወትኩም እግዚኣብሔር የጀርብቦ። ብመንፈሳዊ ሃብቲ ዘበለ ብልጹጋት ኩኑ። እግዚኣብሔር ናይ ሰማይ ደገ ይኽፈተልኩም። እግዚኣብሔር ኣምላኽ ይመስገን ካብ ናብ ፍሉይ ዝኾነ ዓሚቕ ዝኾነ መንፈሳዊ ጸጋ የሳግርኩም። ብናይ ሰማይ ዘበለ፣ ሃሌሉያ፣ በዛ ሓላፍን ምድራውን ታሕታይ ዓይኒ ማያት ዘይኮነሲ ብላዕላይ ዓይኒ ማያት መጀመርታ እግዚኣብሔር ይጸጉኹም። ጎይታ ይመስገን። ምኽንያቱ እግዚኣብሔር ይባረኽ ኣምላኽ መጀመርታ ክንጽጎ ዝደልየና እግዚኣብሔር ይመስገን ሃብቲ ርስቲ ንቅዱሳኑ እንታይ ምዃኑ ክትፈልጡ ይጽሊ ኣለኹ። ኣምላኽ ይመስገን። ሎሚ መብዛሕትና ክርስትያናት እግዚኣብሔር ዘዳለወልና መንፈሳዊ ሃብቲ ስለ ዘይተረዳኣና ኩሉ ግዜ በቃ ኣብ መንፈሳዊ ድኽነት፣ ኣብ መንፈሳዊ ጉስቁልና ክንመላለስን በቃ እናሓስብን እንነብርን ብዙሓት ኢና እሞ እግዚኣብሔር ይመስገን። ሎማዓንቲ ግን እጽሊ ኣለኹ። ጎይታ ይባረኽ። እግዚኣብሔር መንፈሳዊ ልቦናኹም በሪሁ መጀመርታ ሃብቲ በቃ ተስፋ ጽውዑ እንታይ ምዃኑ እግዚኣብሔር ይመስገን ክትፈልጡ ጎይታ ይመስገን። እግዚኣብሔር ዘዳለወልኩም ተስፋ ክትርድኡ፣ ከምኡ ድማ እግዚኣብሔር ዘዳለወልኩም በቃ ሃብቲ ከነስተውዕሉ እግዚኣብሔር ይመስገን ኣምላኽ ንኹላትና ልቦናና ይኽፈቶ። እግዚኣብሔር ይመስገን። ኣብ መወዳእታ ክልተ ነገር ተዛሪብና ክንውድእ ኢና። እግዚኣብሔር ይመስገን። ጸሎት ጳውሎስ እምበኣር የዒንቲ ልቦናኦም ክበርህ ጸልዩሎም። ተስፋ ጽውዕኡ እንታይ ምዃኑ ክፈልጡ ጸልዩሎም። ሃብቲ ርስቲ ንቅዱሳኑ እንታይ ምዃኑ ክፈልጡ ጸልዩሎም። እሱ ጥራሕ ኣይኮነን። ቁጽሪ 19 ከምዚ ይብል፣ ክሳዕ 21 በዚኣ ኢና ንውድእ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማን ኣብ ሰማይ ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራሕ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ። እንታይ እያ ቅልል ብዝበለ ቃላት ክነግረኩም ኣምላኽ ይመስገን፣ እግዚኣብሔር ይመስገን። እዚኣ ቅልል ብዝበለ ቃላት ኣምላኽ ንክርስቶስ ምስ ኣተንስኦ እግዚኣብሔር ይመስገን ሕጂ ኣብ የማን ኣቦ ምስ ኣቐመጦ ኣብ ልዕሊ ኩሉ ነገር ሽመተትን ጉይትነትን ዘበለ ስልጣን ኣርኢስዎ እዩ። ስለዚ የሱስ ክርስቶስ ንሓይሊ ሞት ስዒሩ ብናይ ትንሳኤ ሓይሊ ኣብ የማን ኣቦ ኮይኑ ኣብ ልዕሊ ኩሉ ነገር ይገዝእ ኣሎ ምስ በለ እንታይ ኢሉ መሰልኩም? በቃ ሕጂ የሱስ ክርስቶስ ዘሎ ፖዚሽን ይዛረብ። ኣምላኽና ካብ ሞት በቃ ሞይቱ ኣይተረፈን። በቃ ንሞት ስዒሩ ኣብ የማን ኣቦ ኣሎ። ኣብ የማን ኣቦ ጥራሕ ዘይኮነ፣ ኣብታ ትመጽእ ጥራሕ ዘይኮነ፣ ኣብ ኩሉ፣ ኣብ ልዕሊ ኩሉ ሽመትን ጎይትነትን ዘበለ ኣርኢስዎ እዩ ወይ ድማ ስልጣን ሂብዎ እዩ ምስ በለ፣ ኣባና እቲ ነቲ ዓቢ ሕልፊ ዘለዎ ሓይሉ ድማ ኣባና እንኣምን ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ እንታይ ምዃኑ ክትፈልጡ እጽልየልኩም ኣለኹ ይብል። ስለዚ እንታይ እዩ ዝዛረብ ዘሎ ተራእልኩምኒ? እቲ ንየሱስ ክርስቶስ ካብ ሞት ዘተንስአ ሓይሊ እሞ ሙሉእ ስልጣን ዘለዎ ኣብ ልዕሊ ኩሉ ዝመልኽ ሕልፊ ዘለዎ ሓይሊ፣ ነዚ ሓይሊ እዚ፣ ነዚ ናይ ትንሳኤ ሓይሊ እዚ ንስኻትኩም ድማ እንታይ ምዃኑ ክትፈልጥዎ እጽልየልኩም ኣለኹ። ጎይታ ይመስገን። ሃሌሉያ። ጥራሕ ታሪኽ ኣይኮነን። ቅድሚ 2000 ዓመት የሱስ ክርስቶስ ንሞት ስዒሩ ተንሲኡ። So what? So what? ተራኢልኩም እቲ ሽዑ ንየሱስ ክርስቶስ ካብ ሞት ዘተንስኦ፣ ኣብ ልዕሊ ኩሉ ሽመትን ስልጣንን ዝሃቦ፣ ኣባና ንኣምን ድማ ነቲ ሕልፊ ዘለዎ ዓብዪ ሓይሉ ጎይታ ብኣና ይገልጾ። ኣምላኽ መስግን፣ ጎይታ ብማሕበሩ ይገልጾ። ስለዚ ነዚ ሓይሊ እዚ፣ ሕልፊ ዘለዎ ሓይሉ፣ ዓብዪ ሓይሉ፣ ሃሌሉያ፣ ክትፈልጥዎ ጽሊ ኣለኹ። ኣምላኽ መስገን፣ ሃሌሉያ። ሎሚ እግዚኣብሔር ምስ ቤተ ክርስቲያን ብናይ ትንሳኤ ሓይሊ፣ ብናይ ትንሳኤ ሓይሊ፣ ሕልፊ ዘለዎ ሓይሊ፣ እግዚኣብሔር ይመስገን፣ ሃሌሉያ። ጎይታ እግዚኣብሔር ምስ እቲ ነምልኾ ኣምላኽ፣ እቲ ነምልኾ ጎይታ፣ ናይ ትንሳኤ ጎይታ፣ ኣምላኽ መስገን፣ ሓይሊ ሞትን ሲኦልን በቃ ስዒሩ ዝወፀ ጎይታ፣ እዚ ሓይሊ እዚ ክንፈልጦ፣ እዚ ሓይሊ እዚ ክንለማመዶ፣ እዚ ሓይሊ እዚ መሊእና በዚ ስልጣን እዚ፣ በዚ ሓይሊ እዚ ከነገልግል ኣምላኽ ይደልየና እዩ። ኣምላኽ መስገን። ስለዚ ነዚ ነገር እዚ ክትፈልጥዎ ክትፈልጥዎ ማለት ቅድሚ 2000 ዓመት ዝኾነስ በዚ እምሮኹም ክትፈልጥዎ ኣይኮነን ዝብል ዘሎ። ነቲ ናይ ትንሳኤ ሓይሊ፣ ነቲ ሕልፊ ዘለዎ ሓይሊ፣ እግዚኣብሔር ኣብ ልዕሊ ኩሉ ስልጡን ዝኾነ ሓይሊ ንስኻትኩም ኣብ ህይወትኩም ክትምኮርዎ፣ ነዚ ናይ ትንሳኤ ሓይሊ ተመሊእኹም በዚ ሕልፊ ዘለዎ፣ ሕልፊ ትብል ዘላ ቃል ኣላ። ነዚ ሕልፊ ዘለዎ ዓብዪ ሓይሉ ኣባና እናኣምን ዘበለ፣ ኣምላኽ መስገን፣ ከም ስልጣን ሓይሉ ዝገብር ኢልዎ ኣሎ ኣብቲ ኤፌሶን ሳልሳይ ምዕራፍ። ካልእ መዓልቲ ክንሪኦ ኢና። ኣምላኽ መስገን፣ እግዚኣብሔር ይባረኽ። ኔክስት ዊክ ክንሪኦ ኢና፣ ኔክስት ዊክ። ግን እንታይ እየ ዝብል ዘለኹ? ነዚ ሓይሊ እዚ ክትፈልጥዎ እጽልየልኩም ኣለኹ። ጎይታ ይመስገን። ቤተ ክርስቲያን ክነግረኩም፣ ቤተ ክርስቲያን ኣብዚ ናይ መወዳእታ ዘመን በዚ ናይ ትንሳኤ ሓይሊ እዚ እንተዘይተገሊጻ፣ ብሃይማኖታዊ መንፈስ ነዚ ዘለናዮ ዘመን ክስዕሮ ኣይትኽእልን እያ። እዚ ግበር፣ እዚ ኣይትግበር፣ እዚ ገለ፣ እዚ ገለ፣ ብጣዕሚ ነዚ ዘለናዮ ናይ መጨረሽታ ዘመን ቤተ ክርስቲያን ስዒራቶ ክትሓልፍ ኣይትኽእልን እያ። ነገር ግን እቲ ንየሱስ ክርስቶስ ካብ ሞት ዘተንስአ መንፈስ እሞ ኸዓ እግዚኣብሔር ይመስገን በቃ ብኡ ተመሊኣ ስለ ዘላ ቤተ ክርስቲያን ነዚ ሓይሊ እዚ ፈሊጣቶ ተረዲኣቶ ብናይ ትንሳኤ ሓይሊ ክንመላለስ፣ ብናይ ትንሳኤ ሓይሊ ከነገልግል፣ እዚ ሕልፊ ዘለዎ ዓብዪ ሓይሉ ኣብ ህይወትና ተገሊጹ፣ እዚ ነገር ኣብ ህይወትኩም ክግለጽ፣ እዚ ነገር እዚ ክትፈልጥዎ ጽልየልኩም ኣለኹ። ኣምላኽ ይመስገን፣ እግዚኣብሔር ይመስገን። ሃሌሉያ። ሎሚ እዚ ሓይሊ እዚ ንህይወተይ፣ እዚ ሓይሊ እዚ ንህይወትኩም፣ እዚ ሓይሊ እዚ ኣብ ኣገልግሎተይ፣ እዚ ሓይሊ እዚ ኣብ ኣገልግሎትኩም ዘድልየና ሓይሊ እዩ። ኣምላኽ ይመስገን። ስለዚ ኣብቲ ባይብልኩም ነዚ ትብል ዘላ ጥቕሲ፣ ኣምላኽ ይመስገን፣ ነቲ ሕልፊ ዘለዎ ዓብዪ ሓይሊ፣ ነቲ ሕልፊ ዘለዎ ዓብዪ ሓይሊ፣ ሃሌሉያ፣ በቃ ንመንግስቲ ዲያብሎስ ዘፍርስ፣ ንመንግስቲ ዲያብሎስ ዘፍርስ ዓብዪ ሓይሊ ኣባና እንታይ ምዃኑ ክትፈልጥዎ ጽሊ ኣለኹ። ኣምላኽ ይመስገን። ሃሌሉያ። ሎሚ እግዚኣብሔር ይመስገን ክንጽሊ ኣሎና። ቅዱሳን ብምልኦም በዚ ሕልፊ ዘለዎ ዓብዪ ሓይሊ ተመሊኦም ክመላለሱ፣ ነዚ ዓብዪ ሓይሊ እዚ ፈሊጦሞ ክመላለሱ እግዚኣብሔር ይመስገን። እዚ የድልየና። መጨረሻ እንታይ ኢሉ ኣሎ መስለኩም? ሃሌሉያ። ንብዘሎ ኣብ ትሕቲ እጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ከኣ ነታ ማሕበሩ ወፈዮ። ንሳ ስግኡ ነቲ ኩሉ ኣብ ኩሉ ዝመልእ ምልኣቱ እያ። ስለዚ ኩሉ ሽመትን ኩሉ ክሳይን ሒዙ ንማሕበሩ እንታይ ገበሮ? ናብ ማሕበሩ ወፈዮ። ክርስቶስ ኣበይ ኣሎ? ኣብ ማሕበሩ። ቤተ ክርስቲያን ከኣ እንታይ? ኣካሉ። ስለዚ እግዚኣብሔር ምስ ኩሉ ስልጣን ዘለዎ ጎይታ፣ ሕልፊ ዘለዎ ሓይሊ ዘለዎ ጎይታ ኣብ ማሕበሩ ኣሎ። ርእሲ ማሕበሩ እዩ። ሎሚ ቤተ ክርስቲያን ኣምላኽ ይመስገን ነዚ ስልጣን እዚ ተረዲኣ ብመንፈሳዊ ስልጣን፣ ብክርስቶሳዊ ስልጣን ከተገልግል። ሃሌሉያ። ንሱ ርእሳ እዩ። ንሳ ኸዓ ኣብ ኩሉ ብኩሉ ትመልእ ኣካሉ እያ። ስለዚ እግዚኣብሔር ይመስገን ቤተ ክርስቲያን ስፒሪቹዋል ኣውቶሪቲ ኣለዋ። ምኽንያቱ እቲ ርእሲ ዝኾነ ክርስቶስ ርእሳ ስለ ዝኾነ፣ ንሳ ድማ ኣብ ኩሉ ብኡ ኩሉ ትመልእ ኣካሉ ስለ ዝኾነ፣ እግዚኣብሔር ይመስገን ኣብዚ ምድሪ ዘላ ቤተ ክርስቲያን ብመንፈሳዊ ስልጣን ናይ ክርስቶስ ከተገልግል፣ ብመንፈሳዊ ስልጣን ናይ ክርስቶስ ክትኣቱ ክትወፅእ፣ ብመለኮታዊ ሓይሊ፣ ብናይ ትንሳኤ ክርስቶስ ሓይሊ ክትኣቱ ክንወፅእ ኣምላኽ ይደልየና። ስለዚ ሎሚ ጸሎትና እግዚኣብሔር ምስ እንታይ ንጸሊ ተልኩም ንኣምላኽ መስገን። ሃሌሉያ። እንታይ ንጸሊ ተልኩም ንጎይታ ይባረኽ። መንፈስ ጥበብን ምግላጽን ክወሃበና ንጸሊ። እንታይ ንጸሊ? መንፈስ በቃ የዒንቲ ልቦናና ክኽፈት እሞ ሃብቲ በቃ ተስፋ ጽውዑ እንታይ ምዃኑ ኸነለሊ፣ ሃብቲ ርስቲ ንቅዱሳኑ እንታይ ምዃኑ ኸነለሊ፣ እግዚኣብሔር ይመስገን ናይ ትንሣኤ ሓይሊ ኣብ ህይወትና እንታይ ምዃኑ ክንፈልጦ፣ ብመንፈሳዊ ስልጣን ክንኣቱ ክንወፅእ ነዚ ንጸሊ እምበኣር ኣምላኽ መስገን። ስለዚ ጸሎት ጳውሎስ እምበኣር ጸሎቱ እግዚኣብሔር ይመስገን በቃ ቤተ ክርስቲያን እግዚኣብሔር ይመስገን በቃ ዝተዳለወላ መንፈሳዊ ነገር፣ መንፈሳዊ ዒንታ በሪሁ፣ መንፈሳዊ ምግላጽ ረኺባ፣ መንፈሳዊ ጥበብ ረኺባ፣ ኣብ ሰማይ ተዳለወላ ነገር ክትፈልጥ፣ ኣብ ሰማይ መንፈሳዊ ነገራ ክርዳኣ ይጽሊ። መንፈሳዊ ሓይልን መንፈሳዊ ስልጣንን ለቢሳ ድማ ኣብዚ ምድሪ እዚ ድማ ንዕኡ ወኪላ ከተገልግል እዩ ዝጽሊ። ስለዚ ሎሚ እዚ ነገር እዚ ብርእስና ዘይኮነሲ ብጥቕሲ ዘይኮነስ ኣብ ህይወትና ክንፈልጦ ክንለማመዶ ኣምላኽ ይደልየና ኣሎ። ኩላትና ንጸሊ። እናጸለና ግን እግዚኣብሔር ይባረክ። ቅድሚ ምጽላይና ንኩላትኩም ኣብ ኦንላይን ዘለኹም ብምሕረት ኣምላኽ ብትሕትና ንኩሎም ሼር ግበርዎም፣ ከይትርስዑ እዚኣ። ምኽንያቱ እግዚኣብሔር ይባረክ፣ ኣነ በዚ መልእኽቲ እዚ ብዙሓት ከም ዝትንከፉ ከም ዝመሃሩ ስለ ዝኣምን እየ። ካልእ ኣይኮንኩን። ኣምላኽ መስገን፣ ኢየሱስ ክርስቶስ ጎይታ እዩ። 5 ሳንቲም ዝበኒ ሰብ የብለይ። ጎይታ ይባረክ። ነገር ግን እዚ ቃል እዚ ኣብ ኩሉ ክዝርጋሕ እግዚኣብሔር ይመስገን ትምኒተይ ስለ ዝኾነ እዩ። ጎይታ ይመስገን። ጎይታ ይባርኩም። ክንጽሊ ኢና። ሓደ ነገር ንጸሊ ኩላትና። ጎይታ ይባረክ። ሃሌሉያ። ሕጂ እውን ጳውሎስ ዝጸለዮ ጸሎት ክንጽሊ ኢና። ጎይታ ይባረክ። ሃሌሉያ። ሬላ ቦንዳ ሺላላላ ቦንዳ ሻላላ ባጋንዶ ፓማናማማሱ መንፈስ ቅዱስ ንጽሊ ኣሎና። እግዚኣብሔር ናይ እግዚኣብሔር መንፈስ ሃሌሉያ። ሬላ ቦንዳ ሺላላላ ቦንዳ ሻላላ ባጋንዶ ጎይታ እግዚኣብሔር ሎማዓንቲ እግዚኣብሔር ብመንፈስካ እግዚኣብሔር ኣምላኽ ሎማዓንቲ ንጽሊ ኣለና ጎይታ እግዚኣብሔር። ሃሌሉያ። ባርያኻ ጳውሎስ ዝጸለዮ ጸሎት እግዚኣብሔር ኣምላኽ ንጽሊ ኣለና። መጀመርታ ነመስግነካ ኣሎና ካብ ጸልማት ናብ ዘገርም ብርሃን ስለ ዘውፀኻና፣ ስለቲ ኣብ ህይወትና ዝገበርካዮ ሰናይ ነገር ክብሪ ኩሉ ንዓኻ ይኹን። እግዚኣብሔር ኣምላኽ ንባርኸካ ኣሎና። ምንጪ ኩሉ ሰናይና፣ ምንጪ ኩሉ ጽቡቕና ዝኾንካ እግዚኣብሔር ንስኻ ኢኻ እሞ ጎይታ ንባርኸካ ኣሎና። ቅዱስ እግዚኣብሔር ኣምላኽ ሕጂ እውን ጎይታ ይጽሊ ኣለኹ። ሰማያዊ ኣቦ ንጽሊ ኣሎና። ሃሌሉያ። እግዚኣብሔር ኣምላኽ መንፈስ ጥበብን ምግላጽን ኣብ ልዕሊ ህዝብኻ ኣፍስሶ። መንፈስ ጥበብን ምግላጽን እግዚኣብሔር ኣብ ልዕሊ ህዝብኻ ኣፍስሶ። ሰማያዊ ጥበብ፣ ናይ እግዚኣብሔር ጥበብ፣ ሃሌሉያ፣ ናይ ሰማይ ዘበለ ንፈልጠሉ፣ ናይ ሰማይ ዘበለ ንርዳኣሉ። ሃሌሉያ። እግዚኣብሔር ኣምላኽና ሰማያዊ ጥበብ፣ ሰማያዊ ምግላጽ፣ ሃሌሉያ፣ ብመንፈስ ቅዱስ ምግላጽካ ይብዝሓልና። ብመንፈስ ቅዱስ ምግላጽካ ይብዝሓልና። ብመንፈስ ቅዱስ ምግላጽካ ይብዝሓልና። ሃሌሉያ። የዒንቲ ልቦናና ይብራህ። የዒንቲ ልቦናና ይብራህ። ተስፋ ጽዋዕና እንታይ ምዃኑ መታን ክንፈልጦ፣ ሃብቲ ርስትኻ ንቅዱሳንካ እንታይ ምዃኑ መታን ክንፈልጦ እግዚኣብሔር ኣምላኽ የዒንቲ ልቦናና ኣብርሃዮ። ወኣምላኽ ሃሌሉያ፣ ምድራዊ ነገር ጥራሕ እንዳሓሰብና ከይንመላለስ እግዚኣብሔር ኣምላኽ የዒንቲ ልቦናና በሪሁ ኣብ ሰማይ ዘዳለኻልና ተስፋ፣ ኣብ ሰማይ ዘዳለኻልና ሃብቲ፣ ኣብ ሰማይ ዘዳለኻልና ርስቲ እግዚኣብሔር ኣምላኽና እንታይ ምዃኑ መታን ምልላዩ መታን ክንክእል እግዚኣብሔር የዒንትና ተኸፊቱ እግዚኣብሔር ወኣቦ ሃሌሉያ፣ እግዚኣብሔር ኣምላኽና የዒንትና ተኸፊቱ ተስፋ ጽዋዕና እንታይ ምዃኑ ክንፈልጦ ንጽሊ ኣሉና። እግዚኣብሔር ኣምላኽ ናይ ትንሣኤ ሓይሊ፣ እግዚኣብሔር ኣምላኽ ኣቦትን ኢየሱስ ክርስቶስ ካብ ሞት ዘተንስኦ ሓይሊ፣ እግዚኣብሔር ኣምላኽ ኣባና እናኣምን ድማ ዝሰርሕ ናይ ትንሣኤ ሓይሊ፣ እግዚኣብሔር ኣምላኽ ምዉታት ዘተንስእ ሓይሊ፣ እግዚኣብሔር ኣምላኽ ኣቦ ስልጣን ካብዚ ምድሪ እዚ እግዚኣብሔር ኣምላኽ ሕልፊ ዘለዎ ናይ ትንሣኤ ሓይሊ በኢየሱስ ክርስቶስ ስም ኣብ ህይወተይ ኣሕዋተይ ይገሃል። በኢየሱስ ክርስቶስ ስም ኣብ ህይወት ኣሕዋተይ ይገሃል። በኢየሱስ ክርስቶስ ስም እግዚኣብሔር ክንለማመዶ፣ በኢየሱስ ክርስቶስ ስም ኣብ ህይወትና ክንምኮሮ እግዚኣብሔር ኣምላኽ ከተለማምደና።